ተመሊሳ ከይትኸውን ሜይቢ እታ ከም ርእይቶ ክተቕርባ ዘለኻ። ኣቡ ሳራ እንድሕር ኣለኻ ንዓኻ፣ ድሕሪ ኣቡ ሳራ ሓውና ካፉ ኣሎ፣ ከምኡ እውን ብድሕሪኡ ኣዴና ደሃብ ኣለኹ። ማይክ ንዓኹም። ኦኬ፣ ይስማዕ ዘለኹ? ይስማዕ ኣለኹ? ኦኬ፣ ኣነ ከታ ከምዛ ዘለኹ ማማ ደሃብ መሊሳታ። ስለምንታይ ቁሩብ እንታይ ሽሙ ዝነበረ ብዛዕባ ተወልደ ዝገለጾ እዩ ብዛዕባ ናይ ደቂ ኣንስትዮ። እሳ መሊሳቶ ኣላ፣ ግና ተጥዒሙኒ ድሓር ክመጽእ እየ ቀኒለ። ኦኬ፣ ኣቡ ሳራ ኣብያትካ ኣላ ሙራድ መስለኒ። ካፉ። ኣብየን እንዳ ዘላቸው ኣብየካ ኣላ እሞ ካፓ ኦኬ፣ ደሓን ከልዕለልካ እያ። ኣብ ላዕሊ ስለ ዘለኻ ኣቡ ሳራ፣ ኣብ ላዕሊ ኢኻ ዘለኻ። ኦ፣ ኩላ ተፈቲሓ። ኣንታ ኩላ ተፈቲሓ፣ ሶሪ። ጽናሕ እስከ፣ ኣብ ታሕቲ ኣለኻ ኣቡ ሳራ። ኦኬ፣ ኣብ ታሕቲ ኣለኻ። እዚኣ ናይ ጽናሓለይ ክስታይ ኣብ ታሕቲ ጸኒሓ። ኖ፣ ኣቡ ሳራ ኣይኮነና። ያ፣ እንታይ ኢላ እያ ገለ? ኦኬ፣ ኣዴና ካፉ፣ ካፉ ኣለኻ ዶ? ካፉ። ካፎ። ኦኬ፣ ካፉ እንድሕር ኣለኻ፣ ካፎ፣ ማይክ ንዓኻ። ስታስ ካፉ። እወ፣ ክስታይ ክንገብር ሓድነትና ክትኣብዮም እያ ሕጂ ከም ገለ ኣቡ ሳራ ከማን ተዓዊትላ እምበር። ኣብ ሪጋ ዘለኹም፣ ያኒ ለው ሳምዕኒ ስታስ ካፉ፣ ላዝም ተኽሩጅ ተድኹል መረ ታንያ፣ ያኒ ቀይሕ ስለ ዝጸንሐኩም። ቀይሕ ስለ ዝጸንሐኩም ተኣብየኩም ክትህሉ ትኽእል እያ። ወጺኹም ትኣትዉ ትኽእሉ ኢኹም። ክሳብ ወጺኹም ትኣትዉ፣ እቲ ሪጋ ክንሕዘልኩም ሓድነትና ሓጻር ዋላ። ይገርመና ኣሎ፣ ይገርመና ኣሎ ይብል ነይሩ ወዲ ካቦ እሞ ሓቁ እዩ ክገርሞ። እንድሕር ኣላትኪ ኮይና ንዓዓ ክሳብ እዞም ኣብ ሪጋ ዘለዉ ዝተዓራረዩ። ኦኬ፣ ታንክ ዩ። ኣጋይሽና ከማን ቁሩብ ዕርፉ። ታንክ ዩ ሓድነትና። ከይገረመና ኣይተረፈን ኤርትራውያን፣ ከይገረመና ኣይተረፈን። ታንክ ዩ፣ ታንክ ዩ፣ ታንክ ዩ። ኣብ ሪጋ ዘለኹም ክትፍትንዋ ሕጂ ዕድል፣ ካፉ ወፂኻ ተኣቲኻ፣ ስታስ ካፉ፣ ያኒ ዶር ዓለይክ እንተ ያኒ። ብድሕሪኡ ኣዴና ደሃብ እንዳን ጨጓር ዳንጋ። الدور علي أنا، سامعني؟ أسامعك، يعني واضح كمان، سامع كويس. أوكي، شكرا، تسلم، شكرا. شكرا أخ نوري محمد عبد الله. ما في حد يختلف في الشعار اللي بيترفع لما واحد يتكلم عن كفا. بس المصيبة إنه الشعار نفسه هو، لكن ما داخل الشعار يختلف. هنا عندنا كانت تجربة يعني بالوضوح كده كان تعصب طائفي، إبعاد طائفة، يعني أنا أقول حتى تكوين اللجان في المدن بناء من معرفتي الدقيقة في كيفية التكوين اللجنة في مدينتي أنا، أقول إنه حتى المجلس المبني على جاليات زي دي، يعني يكون مجلس فاشل. وفي نفس الوقت أنا أحب أقول إنه أنتوا، أنا ما أعرف أنتوا كيف تكونتوا، وطبعا اللي بيعرفوا طريقة تكوينكم وتجمعكم، الناس الموجودين عندكم، لكن أقول في عملية جمع المجالس من مناطق مختلفة، أنا أوصي إنه أولا يحصل تحري، لأنه لو أنت جمعت معاك جرثومة حتفشل كل شيء. وأنا أعتقد التجمع اللي حصل هنا واللي أخذ اسم لجنة المدينة ومجلس أمريكا، ده يعتبر جرثومة خطيرة، ممكن يفشل كل شيء، لأنه الأخطاء اللي حصلت فيه أخطاء كبيرة بتضر بوحدة الشعب الإريتري، وبتضر بتضييق عدم الثقة الموجودة. فبذلك أنا أوصي إنه قبل ما يحصل عملية التوحيد هذه المجالس، أنا يعني حتى أكتر عليه مجلس حق أمريكا، تحري، والأخطاء اللي حصلت ما تصحح بترقيع، برضو تصحح من جذورها. فلذلك أتمنى النجاح للشعار، ولكن يجب تصحيح الأمور تصحيح جيد قبل ما يضم واحد معاه جرثومة زي التفاح الفاسدة أو البصل الفاسدة في وسط كيس كبير أو في وسط قفة تفسد الباقي. وشكرا. شكرا ካፉ። ናይ ካፉ ተርጀማ ሕፅር ዝበለ ፍቃደኛ ካብ ገዛ እንድሕር ኣለኹም ዕድል ክንበኩም። ካብ ገዛ ናይ ካፉ ሓውና ያኒ ተርጀማ ያኒ። ኦኬ፣ ሳቢና ተተርጀሚ? ኮይስ፣ ኮይስ ሳቢና። ሓንቲ ጓል ድምፂ ኢና ሰሚዕና ሎም። ክልተ ድምፂ ሰሚዕና። ተርጀማ ያኒ ናይ ካፉ ሕፅር ኣቢልኩም ናይ ካፉ ከተተርጉምሉ ፍቃደኛ ዝኾነ ሰብ ምልክት ይሃበኒ እሞ ክህበኩም። ምልክት ይሃበኒ ክህበኩም። عشان ما أقصر يعني ከየግድለሉ ኢለ ያኒ ከየግድለሉ። ካልእ ተረዲናዮ እንተኮይና ከዓ ሓደ ሓደ ሃቡን። ያኒ ዋድሕ እዩ ነይሩ ከማን። ተረዲእኩም ክኸውን። More or less ኣብቲ ናይ ኣሜሪካ ዝነበረ ፀገማት እሞ እቲ ብከተማታት ዝተበገሰ እውን ዳርጋ ከምዚ ብውክልና ጥራሕ ሰብ መሪፅካ እዩ ዝስደድ ነይሩ እምበር ኣብ ከተማታት ዘይቆማ ኣለዋ እውን መጅልስ ዘይብለን ማለት እዩ። እሞ ነቲ ኣብ ኣሜሪካ ዝነበረ ጌጋታት ናይ ዲሲ እውን ብመሰረቱ ኣብ ኣፈታትሓ ጋና ብግቡእ ኣይተፈትሐን እዩ ዝብል ዘሎ። ብግቡእ ኣይተፈትሐን። ተጎርባ ያኒ ሳዕድኒ ያኒ ተርጀማ ያኒ ሕፅር ኣቢልካ ስታት ተጎርባ ሳዕድኒ። ናተይ ናይ ቦርሱዳን ከይትኸውን። ኦኬ። ሓውና ከፉ እንታይ እዩ ዝብል ዘሎ ብሓፂሩ? እኖ ሰሚዕናዮ እዚ ናትኩም ተመክሮ ፅቡቅ ተመክሮ እዩ። ኣውዲቓቶላ፣ ኣውዲቓቶላ ጋሻና፣ ኣውዲቓቶላ። እቲ ተገብርዎ ዘለኹም መፂኻ ኣለኻ ስታዝ ኑሪ። ይስማዕ ኣለኹን? መፂኻ ኣለኻ፣ ኣውዲቓትካ ፀኒሓ፣ ሕጂ መፂኻ ኣለኻ። ኦኬ። እቲ ጌርኩሞ ዘለኹም ፅቡቅ ስራሕ እዩ፣ ግን እቲ ብደረጃ ኤውሮፓ፣ ብደረጃ ኣሜሪካ ትብልዎ ዘለኹም መፅናዕቲ ጌርኩም እንተትገብርዎ ፅቡቅ እዩ ይብል። ምክንያቱ እቲ ንሕና ዝረኣናዮ ኤክስፒሪየንስ ናይ ኣሜሪካ ብጣዕሚ ሕማቅ እዩ ነይሩ። ስለዚ ምስኦም ከመይ ጌርኩም ኢኹም እቲ እንድሕሪ ሕማቅ ነይሩ ወይ ማይክሮብ ነይርዎ ኮይኑ ነቲ ስራሕ ኩሉ ከበላሽዎ ስለ ዝኽእል ክትጥንቀቁ ኣለኩም፣ ክተፅንዕዎ ኣለኩም እዩ ዝብል ዘሎ። ንካብቲ ናቱ መረረ ተበጊሱ እዩ መስለኒ ሓውና ከፎ። ስለዚ እዚ እቲ ለበዋ ናይ ከፉ። ኣነ እንታይ ክብል ይደሊ በዚ ኣጋጣሚ፣ ሓውና ከፉ ኣጆኻ፣ ያኒ ንሕና ክንሰማማዕ እንከለና ኣብ መትከላት፣ ኣብ ዓላማ፣ ኣብ ኣገባብ፣ ኣብ ኩሉ ኢና ንሰማማዕ እምበር ስቕ ኢልና ያኒ ኣይንኸይድና። ስለዚ እቲ ዝኸውን ብቕንዕና ኣብ ቁኑዕ ዘይቆመ እንተዘይኮይኑ ኣይንቕበልና ንሕና። ስለዚ ንሕና ነዊሕ ግዜ ኢና ወሲድና፣ ከምኡ ዓይነት ኣረኣእያታት ነይሩ። ብዙሕ ብዙሕ ኢና ሰጊርና ኣብዚ በፂሕና ዘለና። ስለዚ ኣጆኻ፣ ኣጆኹም፣ ብሓባር ክንዕወት ኢና። ኦኬ፣ ሹክረን፣ ሹክረን። እዋ ዝመሽመሸት ኮሚደረ ምስተን ጥዑያት ኣይተቐምጠን ኣብ ጀንቢል እዩ ዝብል ካፉ ሓውና። ታንክ ዩ ኡስታዝ ካፉ። ኣዴና ዳሃብ ኣለኽ እንተኾንክን፣ ኣዴና ዳሃብ፣ ኣዴና ዳሃብ፣ እስከ ፈትንኣ፣ ኣዴና ዳሃብ ናትክን እያ ሪጋ። ኦኬ፣ ኣነ ክወርደ። ሰላም፣ ከመይ ኣምሲኹም? ምሳኹም ደለኹ፣ ይስማዕ ደለኹ? የቐንየለይ። እዚ ሕጂ ኣነ ዝህቦ ርእይቶ ንንቕሎ ኣዴታት ወኪለ ዘይኮንኩ፣ ከምዚ ኣብዚ ህዝቢ እዚ ዘሎ ዕድል ዝወሃቦ ርእይቶይ ክህብ ከም ምዃነይ ክፍለጠለይ በዚ ብዘሎ ህዝቢ የማሕፀን። ኣብዚ ርእይቶ ክገልፅዎ ዝፀንሑ እዞም ኣሕዋትና እንታይ ክብሉ ፀኒሖም? ምስዘን ንቕሎ ኣዴታት እውን ዘየሰማምዕ የብልና። ኢለ። ንሕና ንጹር እዩ መርገጺና። ካብ መጀመርታ ኣብ 8 መጋቢት ክንዕድም ከለና መንእሰያት፣ ደቂ ኣንስትዮ፣ ምንቅስቓሳት፣ ማሕበራት፣ ሲቪካውያን፣ ምሁራት ኢልና ንዑ ኮፍ በሉ ንብል ኢና ዘለና። ንሕና ተበግሶ ኢና፣ ማሕበር ኣይኮንና። ከምዚ ዝኣመሰለ ጸገማት ከኣ ህዝቢ ዝፈልጦ ሓይሊ ዕማማት ናይ ጀነቭ ከምዚ ከማኻትኩም ዝተጠርነፉ ምሳኽን ኣእትዋና፣ ንሕና ከማኽን ናይ ህዝቢ ኢና እንዳበሉ ኣብዚ ፓልቶክ ዝኹኑ፣ ኣብ ስመር ፓልቶክ ክኹኑ፣ ኣብ ሓደ ፓልቶክ ክኹኑ ደድሕሬና መጺኦም ይሓቱ ነይሮም። ንዓኻትኩም እንድሕሪ ኣእቲና ነተን ውድባት እውን ምሳና ዘይኣትዋሉ ኣገባብ የለን። ንሕና ተበግሶ ክትገብርዎ ስለ ዘይከኣልኩም ከምዚ ሕጂ ሓውና ተቓላሳይ ተጎርባ ክብልዎ ዝጸንሑ 30 ዓመት ሓደ ነገር ስለ ዘይተገብረ ብስቓይ ህዝብና ተሳቒና ዝተሳእና እንታይ ንግበር ንዑ እስኪ ንኣክቦም ነዚ ህዝቢ ኢልና ዝተሳእና እዩ። ኣብዚ ክብል ከለኹ ኣንቱም ይኣክል ትብሉ ዘለኹም ይኣክል ብ73 መንካዕ ተባሂሎም ምሁራት ክቕንጽሎም ከሎ ካብ ሽዑ ግዜ ሓደ ይኣክል ተባሂሉ። ይኣክል ጭርሖ እዩ። ካልኣይ ይኣክል ከ መዓስ ተባሂሉ? ነት ምስ ከተመ ናይ ኩሉ ህዝቢ እዩ። ናይ ህዝባዊ ግንባር ኣይኮነን። እንተላይ ናይ ተጋድሎ ሓርነት ኤሪትራ እዩ። እንተላይ ናይ ታራ ህዝቢ ታኒካ ማይ ዘቐበለ፣ ደርሆን እንቃቕሖን ዝሃበ ናይ ኩሉ ህዝቢ ተዛዚሙ። ድሕሪ ምዝዛም ይኣክል ተባሂሉ። ይኣክል ውረዱ፣ ውረዱ ስልጣን ንህዝቢ። ንስኻትኩም ወተሃደራዊ ምምሕዳር ክትገብሩ ኣይግባእን ብዝብል ይኣክል ኢሉ ህዝቢ ዝበለ ኢሉ ዘይበለ ከዓ ድሒሩ መፂኡ ደቂሱ ጸኒሑ ጸማም እዝኒ ሂቦሞ እቲ ውድብ። ሓደራ ህዝበይ ሓግዘና፣ ሓደራ ንሕና ንህዝብና ንበል። ሓደ ነገር ዓዋቲ ነገር እንድሕሪ መፂኡ ንዕኡ ዝዕንቅጽ መጽእ ከም ይኣክል ዝኣመሰለ። ይኣክል ንንቕሎ ኣዴታት ክዕንቅጽ ዝመጸ ኮይኑ ይስምዓኒ ኣሎ። ካብዛ ኣብዚኣ ዝሃበዋ ርእይቶ ምስኣተን እውን ዘየስርሕ የብልና። ከመይ ማለት ኣዴና ደሃብ፣ እቲ ይኣክል እኮ ናይ ኩሉ ህዝቢ እዩ። ደሓን ክውድእ እሞ ሕጂ ንኩሉ ህዝቢ ከመይ ገይሩ እዩ ህዝቢ እሞ ክዕንቅፎ? እቲ ንቕሎ ናይ ኣዴታት ድዩ ክዕንቅፎ ነቲ ናይ ህዝቢ ወይስ እቲ ናይ ህዝቢ ነቲ ንቕሎ ናይ ኣይኮነን፣ ኣይኮነን። እሱ እንድዩ። ከመይ ገይሩ ክዕንቅፎ ዳ? በብከተምኡ ተወዳዲቡ ተጠርኒፉ ይመጽእ ኣሎ ህዝቢ። ዳት ሚንስ ዋላ እቲ ንቕሎ ኣዴታት እውን ኣብ ከከተማኡ ተወዲቡ እዩ ምስቲ ህዝቢ ዝመጽን ዝሰርሕን ዘሎ እንተዘይተጋገየ። ንበይኑ ርእሱ ዝኸኣለ ማሕበር ድዩ ንቕሎ ኣዴታት? ኣይኮነን መስለኒ። እዚ ንቕሎ ኣዴታት እንድሕሪ ዕድል ሂብካኒ እወ ክበክን እየ፣ ኣጆኹን ናይ ርእይቶ መደብ ይኹን ስለ ዝኾነ ኣብ በቦትኡ ዝተጠርነፈ ብቦታ መልክዕ፣ ብማሕበር መልክዕ፣ ብሲቪክ መልክዕ፣ ብሃገራት መልክዕ ዝተጠርነፈ ንኹሉ ይውክል ብዘይ ኣፈላላይ፣ ብዘይ ኣፈላላይ ንኹሉ ይውክል። ብዓድታት ዝተጠርነፈ ዝበሃል ዘሎ ከዓ ሓደ ኣድማዒ ኮይኑ ዘሎ እዚ ናይ ዓዲ እንግሊዝ ጥራይ እዩ። ኣብ ካልእ ዓድታት ኣይተጠርነፈን። ብዝኾነ ግን ነቲ ብዓዲ ተጠርኒፉ ዘሎ ከዓ ታርኡ ከምቲ ካልእ ክውክል እዩ ዘለዎ ኣብ ንቕሎ ኣዴታት እምበር ምስ ንቕሎ ኣዴታት ኮይኑ ኣስርሑና ኢሉ ክጫረት የብሉን። እንታይ ደኣ ነቲ ሓደ ዓወት ክመጽእ ከሎ ነቲ ሓደ ምዕንቃጽ ዝመስል ኮይነ እየ ዝረኣየኒ። ንዓይ ከም ደሃብ ብነብሰይ ወኪለ ዝዛረብ ዘለኹ ስራሓት ናይ ንቕሎ ደቂ ኣንስትዮ ከዓ ከም ዝፈልጦ እዚ ብበዓል ይኣክል ሕጂ መጽእ ኣሎ። ቅድሚ ሕጂ ከዓ በቶም ሓይሊ ዕማማት ጀነብ ክንደይ መጺኡ ንሕና እውን ኣብታ መርጊጽ ኢና ረጊጽና ኣለና። ስለዚ ይኣክል ተኾንኩም እውን ዓዲ እንግሊዝ ብህዝቢ ዝተጠርነፍኩም ክትውክሉ እዩ ዝግባእ። ክትውክሉ ሕድርኹም ስለታ ጡብ ኣደ ነዛ መስርሕ ደቂ ኣንስትዮ ዓዋቲት ዝኾነ ህዝቢ ነቒልክን እምበኣር ደቂ ኣንስትዮ መፍትሒ ክንረክብ ኢና እምበኣር ኢሉ ዝምጉሳ ዘሎ ንቕሎ ደቂ ኣንስትዮ ንዓኣ ብኽብሪ ሕዙልና። ህዝቢ ሓደራኻ፣ ሓደራኻ ከም ዓዲ እንግሊዝ ግን ምስ ተኣከብኩም ከም ብዝሕኹም ብውክልና መጠን ከም ኩሉ ህዝቢ ክትውከሉ ኢኹም። ብዙሕ ግዜ ተባሂሉ። ኣዴና ደሃብ፣ ኣዴና ደሃብ፣ ንቕሎ ደቂ ኣንስትዮ ግን ንደቂ ኣንስትዮ ጥራሕ ዘይኮነሲ መተኣኻኸቢ ውድባት ይመስለኒ እንተዘይተጋግየ። ኣይኮነን። መተኣኻኸቢ ውድባት ምንቅስቃሳት። ተኣረመለይ፣ እዋ። ተኣረመለይ፣ ከማእኽሉ ጸኒሖም። ንዓኑ ኣጆኹን፣ ንኽንፈልጥ እኮ ኢና ንሓትት ዘለና። እኮ ተኣረሙለይ። እዋ። ንሕና እዋ። ንቕሎ ደቂ ኣንስትዮ ንውድባት እዋ። ክንዓርቕ ጠጠው ከም ዘይበልና። ውድባት ኣእምሮ ግን ውድባት፣ ኣለዎ። ንውድባት ዝጥርንፍ ኣይኮነን ንቕሎ ደቂ ኣንስትዮ። ውድባት ኣብኡ ኣይኣተዋን ኣለዋ ጋና ማለት ድዩ? ደቂ ኣንስትዮ ጥራሕ እየን ዘለዋ? ኖ። እዋ። ኣባና ውድብ እዋ። ዝኣተወ የለ፣ ሓይሊ ዕማም ዝኣተወ የለ። ነዚ እየ ዘብርህ ዝብል። ኣብ ንቕሎ እዋ። ኣዴታ ግን ንሕና ንውድባት ይኹን ንሓይሊ ዕማማት ይኹን ንምንቅስቃስ ከም እዋ። ህዝቢ ኢኻ፣ ህዝቢ ኢኻ። ከም ህዝቢ። እቲ መጀመርታ ክብገሳ ከለዋ ግን ንቕሎ ደቂ ኣንስትዮ ተዘይተጋግየ ኣብ ሆላንድ እዩ ነይሩ እቲ ናይ መጀመርታ ርክበን መስለኒ። እሱ ኣይኮነን። እወ፣ ኣብዚ ፖለቲክ እወ። ክንዛረብ ተኾይንና እወ። ንቕሎ ደቂ ኣንስትዮ ኣብ ሆላንዳ ኣይተበገሰን። እንታይ ደኣ ማሕበር ደቂ ኣንስትዮ። ኣብዚ እወ። ማሕበር ደቂ ኣንስትዮ ከዓ ኣብኡ እወ። ዘየለና ኣብ ንቕሎ ኣዴታት ኣለና። ኣብቲ ማሕበር ዘይነበረ ዘይነበርና እሞ ክንደይ ማሕበራት ኣለና። ተኣኻኺበን? ክንደይ ማሕበራት ኣለዋ ኣብ ንቕሎ ደቂ ኣንስትዮ? እዛ ናይ ደንሃግ ከም ደቂ ኣንስትዮ እምንቲ እያ፣ ናይ ደቂ ኣንስትዮ እያ። ማሕበር ደቂ ኣንስትዮ ከዓ እታ ናይ ደንሃግ ግን ናይ ሆላንድ ጥራሕ ኣይኮነትን። ናይ ሆላንድ ደቂ ኣብዚ ኣይትምጉተንን ኢኻ። ኣነ ይፈልጥ ናይ ደቂ ኣንስትዮ። ባዕለይ ውዒለ ኣብ ቦሎኛ። ኣነ እውን ኣብ ሆላንድ ስለ ዝቕመጥ ንደቂ ኣንስትዮ ናይ ሆላንድ ዝውክል ኣይኮነን። ንኩለን እተን ናብኡ ዝተኣከባ እዩ። ብዘየገድስ ኣነ ኣብ ሆላንዲ ማሕበር ኣይከድኩን። ካልኦት እውን ከማይ ናፃ ማሕበር ዘይከዳ ዝመስረትኦ እዩ ንቕሎ ደቂ ኣንስትዮ። እዎ እሞ እንታይ ኣነ ናይ ሆላንዲ ኮንኩ ናይ ማሕበር ደቂ ኣዴና ዳብ እንታይ ድየ ዝብል፣ እቲ ናይ ደቂ ኣንስትዮ ክብገስ ከሎ ንደቂ ኣንስትዮ ንኸማእክል እዩ ተበጊሱ ነይሩ፣ ተዘይተጋግየ። ኣይኮነን። ኣይኮነን። ሓንሳብ ተሰሚዕካኒ፣ ሓንሳብ እዋ፣ ሕራይ። ንሕና ደቂ ኣንስትዮ ከም ማሕበር ደቂ ኣንስትዮ፣ ከም ማሕበር ደቂ ኣንስትዮ ዝፈልየና የብልና። ንሕና ከም ደቂ ኣንስትዮ ፖለቲከኛታት ኣይኮንናን። እንታይ ደኣ ደርባዊ ጭኾና ዘቃልሰና እዩ። ከም ፖለቲክ ግን ምስ ኣሕዋትና ደቂ ተባዕትዮ ከም ደቂ ሃገር ብፖለቲክ ከዓ ንረባረብ። ማሕበር ደቂ ኣንስትዮ ኣብ ቦትኡ ኣሎ፣ ድጉፍ እዩ። ንጭኾናና ንኸመይ ጌርና ማዕርነት ንለብስ ምስ ደቂ ተባዕትዮ ዝብል ትምህርቲ ዘስንቕ እዩ፣ ፖለቲካዊ ኣይኮነን። እዚ ንቕሎ ኣዴታት ብድሕሪት ዝመፀ ግን ምስዚ ዝኸደ ስቓይ ናይ ህዝቢ ኤሪትራ፣ ኤሪትራ ክሽየጥ መፍትሐንካ ምስ በሎ ዝተበገሰ ኣብቲ ናይ ደንሃክ ማሕበር ዘየለና እውን ሓሪርና ዘለናዮ ማሕበር እዩ። እዚ ፖለቲካ እዩ። ንቕሎ ኣዴታት ንምድሓን ህዝብን ሃገርን ፖለቲካ ናይ ህዝቢ እዩ። ስለ ህዝቢ ከዓኒ ነቒልና ኣለና። ስለዚ ንሕና ከምዚ ጌርኩም ክትፈላልይዎ ኣለኩም። ግን ንሕና ምስ ናይ ደቂ ኣንስትዮ ማሕበር ናትና እዩ፣ ናይ ጭኩናት ደቂ ኣንስትዮ ከም ምዃኑ ኣይንነጽጎን ኢና። ጭኩናት ኢና ብሓደ ወገን፣ ደቂ ኣንስትዮ ምስአን ጭኩናት ኢና። እዚ ርእሱ ዝኸኣለ ሕጂ ዝነቐለ ግን ኣብቲ ናይ ደንሃክ ትብሎ ዘለኻ ዘይነበርናሉ ዘንቀልናዮ ዝሓረርና ካልተን ኣብኡ ዝነበራ እውን እተን ናይ ደንሃክ ዝነበራ እውን ትብለን ዘለኻ ኣብ ዝንቕሎ ኣዴታት እንተሃለዋ ካብቲ ናይ ማሕበር ደቂ ኣንስትዮአን ኣይተፈልያን፣ ኣብኡ ኣለዋ፣ ኣብኡ ኣለዋ። ስለዚ ባዕላትና ንፈልጦ። ስለዚ ብኸምዚ ተረድኡልና። ውድባት ከዓ ኣብዚ ንቕሎ እምበኣር ኣንታ ህዝቢ ክበርሃልካ፣ ንሕና ነዚ ክንገብር ከለና ሰቲ ኣይኮናን ኣንፂፍና ንኸይድ ዘለና። እሾኽ ኣንፂፍና እንዳተቓለስና፣ ፀገማት እንዳ መፀና፣ ንፀገማትና እንዳወገንና፣ ሓደ እቲ ፀገማትና እዚ ህዝቢ ክሰምዖ፣ ሓሙሽተ ኣባላት ካባና ብግልፂ ወፂኦም ሓይሊ ዕማም ስለ ዘየእተኽንኦ፣ ውድባት ስለ ዘየእተኽና ኢሎም ብመስረጂ ኣርባዕተ ደቂ ተባዕትዮ ሓንቲ ጓል ኣንስተይቲ ኮሚቴ ኣብ ቀዳማይ 8 መጋቢት ዝተመርፁ ብኽብረት ፅሒፎም ብፅሑፎም ውድባት ስለ ዘየእተኽን ሓይሊ ዕማማት ስለ ዘየእተኽን ኢሎም ከይዶም። ንሕና ከዓ ኣይንእቱን ኢና። ቅድም ኣየእተና፣ ዳሕራይ ኣየእተና። እዚ መስረጂ እውን ይኹንኩም። ውድባት ከም ዘይብልና፣ ካልእ ሕዋስ ከም ዘይብልና እዚ መስረጂ ይኹንኩም። እዚ መስረጂ ይኹንኩም። ንሕና ግን ምስ እሾኽ እንዳተወጋእና ነካይዶ ኣለና ስለ ድሕነት ሃገር ተባሂሉ ከዓ ናይ ሙሉእ ኤሮጳ ፅላል ዘይከውን ከዓ ኢሎምና። ሕጂ በብሓደ ናይ ኤሮጳ ጥራይ ክንገብር ግደፉና። ንኣሜሪካ ከዓ ኢልናዮ። ኣሜሪካ ከዓ ተቐራረቡ፣ ከምዚ ናትና ግበሩ። ኣውስትራልያ እውን ከምኡ ግበሩ። ደሓር ናይ ዓለም ንኸውን። ስለዚ ንዓ ዕጠቕ ኣሜሪካ እትቕመጥ ከምዚ ናይ ኤሮጳ ግበር፣ ንዓ ዕጠቕ ኣውስትራልያ ዘለኻ ከምዚ ናይ ኤሮጳ ግበር። ስለዚ ደሓር ክንተኣኻኸብ በጃኹም፣ በጃኹም ስለዘን ዝሓልፋ ዘለዋ ደቂ ኣንስትዮ ነዛ ስራሕና ኣይትፀይቁልና። ንቕድሚ ሕጂ ሓይሊ ዕማም፣ እቶም ሓይሊ ዕማም ዘየእተኹም ዝበሉና ምድጋም ተደኣ ኮይኖም ብመስረጂ ወረቐት ፅሒፎም ሓሙሽተ ኣባላት ካብቲ ኮሚቴ ዝተመርፀ 8 መጋቢት ወፂኦም እዮም። እዚ ኣለና ምስክር። ንሕና ናይ ሓይሊ ዕማም ኣይኮንና፣ ናይ ውድባት ኣይኮንና። ንሕና ንዑ ተበግሶ ኢና። ንዑ እስኪ በሉ ኣብ ሓደ፣ ኩልኹም ኣብ ሓደ እስኪ ኮፍ በሉ፣ ቁም ነገር ግበሩ ዝብል ዘለና እዩ። እሞ ቁም ነገር ክንገብር በጃኹም ንገስግስ። ንዑ ምሁራት፣ ብኣና ዝኸውን ኣይኮነን። ንሕናስ ነበግስ ኢና ዘለና እምበር እንታይ ትምህርቲ፣ እንታይ ጥብቅነት ኣለና? ንዑ ጠበቓታት፣ ንዑ ሕዝዎ ዝስራሕ፣ ንዑ ናይ ኤሮጳ ኩኑ፣ ንዑ መድሕን ናይ ህዝቢ ኩኑ። መድሕን ናይዚ ኣብ ሊብያ ዝግፋዕ ዘሎ፣ መድሕን ኣብ ኤሮጳ ምስ ኣተወ መንእሰይ ዝግፋዕ ዘሎ ፍቓድ ስኢኑ፣ ንዑ መድሕን ኩኑ። ነዛ ናይ ኤሮጳ ንትከላ ኢና ንብል። ብዝኾነ ነዊሕ እንደ ተዛሪበ ይቕሬታ ግበሩለይ። ቃልሲ ከም ምዃኑ እዩ ከዓ ነዊሕ ኣዛሪቡኒ። ስለዚ የቐንየለይ ስለቲ ዕድል ዝሃብኩም። ኦኬ፣ ታንክ ዩ ኣዴና ደሃብ፣ ታንክ ዩ ንስለ ደሃብክናና ሓበሬታ የቐንየልና። እስከ ጨጓር ዳንጋ ኣሎ። ደሓር ኣይ ቲንክ ጋሻና ተስፋ ማርያም እውን መፂኡ ኣሎ። ገለ መመላእታ መዛ ናይ ሕጂ ክህብ ደልዩ ከይኸውን ሓውና ጨጓር ዳንጋ እንድሕር ዕድል ሂብናዮ ንተስፋ ማርያም፣ ንተስፋ ማርያም ድሕሪኡ ክበካ ጨጓር ዳንጋ። ተስፋ ማርያም፣ ኣይ ቲንክ ገለ ክትቦ ዝደለኻ ሓበሬታ ኣሎ እሞ ማይክ ንዓኻ። የቐንየለይ ሓይሊ መንእሰይ። ምናልባት ኣብ መወዳእታ እኳ በሪሃትለይ ናይ ኣደይ ደሃብ ኣብኣ ቁሩብ መብርሂ ክህብ ሓሲበ እሞ እቲ ናይ ንቕሎ ኣዴታት ኣብ መወዳእታ ንሕና ፈጠርቲ መድረኽ ኢና። ዝፋሕፋሕ ዝበለ ህዝቢ ሲ ንዑ እንዶ ንተኣከብ ኢልና ፈጠርቲ መድረኽ ኢና ኢለን። ኣነ እውን ብኸምኡ እየ ተረዲኣ ነይረ ኣብቲ መጀመርያ። ኣብ መወዳእታ ኣደይ ደሃብ ኣብሪሃታ ኣላ። የቐንየልና ኣደይ ደሃብ፣ ኣጆኽን ኩሉ ሰብ ኣብ ጎንኽን እዩ ዘሎ፣ ናይ ኩልና ስራሕ እዩ። ብምቕፃል እታ ኣደይ ደሃብ እውን ቁሩብ ብዛዕባ እታ ናይ ይኣክል ናይ ሕጂ ኣምር ከም ዘይኮነ ዜጋታት በብእዋኑ ይኣክል ከም ዝበሉ ኣብ ዝተፈላለየ መድረኽ ነዚ ዝሓለፈ 20 ዓመት እውን ኣብ ደንበ ፍትሒ ብዝተፈላለየ ዓቕሞም ክፍትኑ ዝፀንሑ ሓርበኛታት ኣዴታት ይኹን ኣቦታት መንእሰያት ክገብርዎ ዝፀንሑ ቃልሲ ውፅኢት ናቱ ምዃኑ እቲ ህዝባዊ ምንቅስቃስ ገና እውን ኣብ ህዝባዊ ምንቅስቃስ ኮይኖም ይዓዩ ከም ዘለዉ እቶም ብዘይ ዕረፍቲ ክሰርሑ ዝፀንሑ ዜጋታት እዚ ብግቡእ ክንርድኦ ዘለና እዩ። ንሱ ጎሲናዮ ኣይኮናን፣ እዚ ከም ሓድሽ ኣምር ጌርና ነምፅኦ ዘለና ኣይኮነን። ብኩሉ ይፍተን ስለ ዘሎ ግን በብቲ ከተምኡ እውን እቲ ህዝቢ ንምብርባር ተባሂሉ እንተዘይኮይኑ ምስ ዝኾነ ካልእ ኤርትራዊ ጥርናፈ ዝጋጮ ኣይኮነን። ንዕኡ ዝድግፍን ዓይኒ ማይ ኮይኑ ንዕኡ እውን እቲ ህዝቢ እንድሕር ተላዒሉ እቲ ፖለቲካዊ ውድባት እውን በብቲ ናቱ ስነ ሓሳብ ናብ ህዝቢ ወሪዱ እንድሕር ጎስጒሱ ዓይኒ ማይ ኮይኑ ክሕግዞ ዝኽእል እምበር ዘፃብኦ ከም ዘይኮነ ዝያዳ መብርሂ ንምውሳኸ። የቐንየለይ ክቡራት ብፆት፣ ኩልኹም ኣብዚ ግዜኹም ሰዊእኹም ነዚ ሃገራዊ ጉዳይ ንምሕያል ትቃለሱ ዘለኹም ብሩኽ ምሸት። ኩልኽን ደቂ ኣንስትዮ እውን ኣጆኽን ኣብ ጎንኽን ኣለና። ታንክ ዩ፣ ታንክ ዩ። ጨጓር ዳንጋ ናትካ እያ። የቐንየለይ ከዓ ርድኢት። ኦ ሶሪ፣ መፂኻ ኣለኻ። ሕጂ እውን ይኣክል፣ ሕጂ እውን ይኣክል። ትሕዛ ትኽእል ኢኻ ማይክ፣ ትሕዛ ትኽእል ኢኻ። ይኣክል ትሰምዓኒ ተለኻ? ያ፣ መፂኻ ኣለኻ። ኦኬ፣ ብጣዕሚ ፅቡቅ። ታንክ ዩ። እቲ መግለፂ በጀና ዝሃብ ተዋበ እኩል እንትርፍኒ ማለት እዩ ብዛዕባ ናይ ንቕሎ ኣዴታት። ምናልባሽ እዚ ናይ ይኣክል ምንቅስቃስ ምስኡ ዋላ ሓንቲ ንዕኡ ዝትንክፍ ኣይኮነን ከምቲ ዝተገልፀ ክሳብ ዝኾነ ማለት እዩ። ንሕና ነቲ እስኽን ጀሚርክንኦ ዘለኽን መድረኽ ናህሪ እንውስኽ ጥራይ ከም ምኳንና ብደረጃ ከተማታት እውን ከይተረፈ ንህዝብና ኣንቂሕና ወዲብና ከም ሓደ ሓያል ፍጥነት ዘለዎ ህዝባዊ ምንቅስቃስ ምፍጣር ጥራይ ክሳብ ዝኾነ ምሳኽና ዘለና ካባኽን ንፍለየሉ ብዝኾነ ይኹን ኣጋጣሚ መንገዲ የለን። ስለዚ ወላ ሓንቲ ስክፍ ኣይትበላ፣ መሳርሕቲ ኢና። ብሓባር ከዓ ናይ ሓባር ዕላማ ክንሃርም ምኳንና ጥርጣረ የብለይን። ስለዚ ብሓደ ከም ዘለና ከረጋግፅ ደሊ። ካልእ ድሓር መጀመርያ መጨረሻ ክብላ ደሊ ማለት እዩ። ምናልባት ካብዚ ቶፒክ ወፃኢት ብውልቀይ ክላበዎ ዝደሊ ዘሎ ህልው ኩነታት ብዛዕባ ዓድና ማለት እዩ። ኣብኣ ክዛረብ እየ ደልየ ነይረ። ምናልባት ግን ቅድም ኩሉ ሰብ ሕቶኡን ርእይቶኡን ክውድእ፣ ምክንያቱ ካብዚ ናትና ቶፒክ ወፃኢ ስለ ዝኾነት ብውልቀይ ክዛረባ ደለኹ። ነዚ ኣጋጣሚ ተጠቂመ ብውልቀይ ክዛረባ ደሊ ሓንቲ ነጥቢ ኣላ ማለት እዩ። ሕጂ ግን ነዴና ድሃብ ከም ሓርበኛ ተቃላሲት ኣብዚ መድረክ እዚ ነዊሕ ዝፀዓረት ዝሰርሐት ኣደ ከም ምኳና ማለት እዩ። ነቲ ጀሚርክንኦ ዘለኽን ቃልሲ ክትውስኻሉ፣ ህዝቢ ኣብ ምብርባር መሪሕ ተራ ክትፃወታ ደጊመ ይላቦ ማለት እዩ። ስለዚ ምሳኽን ኢና ዘለና፣ ኣጆኽን፣ ኣጆኽን። ታንክ ዩ። ኦኬ፣ ታንክ ዩ፣ ታንክ ዩ። ጨጓር ዳንጋ ናትካ እያ። ጨጓር ዳንጋ፣ ታንክ ዩ። መፂኻ ኣለኻ። እስማዕ ኣለኹ ዶ? ኦኬ፣ ፅቡቅ። ኣነ ሕፅር ዝበለት ርእይቶ ጥራይ እያ ዘለሃኒ፣ ሕቶ ይብለይኒ። እቲ ርእይቶይ ድማ መጀመርያ ንሕድሪ ጀጋኑና ከመስግን፣ ምክንያቱ ከይተሓለልኩም እቶም ክሰርሑልና ዝኽእሉ ወይ ነቲ ቃልሲ ከበራብሩ ይኽእሉ እዮም እትብልዎም ብሓቂ ዓበይቲ ሰባት ንዕኦም እንዳዓደምኩም ንሕና እውን ካብኣቶም ብዙሕ እንመሃሮ ዘለና። በዚ መጀመርያ ነዚ ሩም ሕድሪ ጀጋኑና ከመስግኖ። ቀፂለ እዞም ኣሕዋትና ብሓቂ ዋላ ካብቲ ፍርቂ እንተመፃእኩ ብሓቂ ተሓጒሰ። እቲ ምንታይ እዚ ናይ ዓዲ እንግሊዝ ናይ ይኣክል ኣነ ተስፋ ኣለኒ እዩ። ምክንያቱ ከመይ እንድሕር እቲ ናሃተይ ተስፋ በዚ ቅድም ዝተገበረ ካብ ዘይብስለት ይኹን ወይ ካብ ትሑት ኣረኣእያ ዘለዎም ኣካያይዳ ኣረኣእያ ዘለዎም ሰባት እዚ ይኣክል ሰሜን ኣሜሪካ ተሃስዩ፣ ኣብቲ መጀመርያ ብጣዕሚ ተሃስዩ፣ ግብረ መልሲ ዘይምንባሩ፣ ነቲ ብህዝቢ ዝለዓል ሕቶታት ድማ ብቐጥታ ኣብኡ ከለኻ ናይ ምምላስ ተኽእሎ ስለ ዘይነበረ ብዙሕ ተሃስዩ። እቲ ይኣክል ይኣክል ህዝቢ ኤርትራ እዩ። ስለዚ ንሓደ ንሓደ ጥራይ ዝምልከት ኣይኮነን። ሕጂ እውን ንሱ ተኣሪሙ እቲ ቅድሚ ሕጂ ንዓና ባህ ዘይብለናን ጎዳኢ ነቲ ይኣክል ኣካይዳ ናይ ሰሜን ኣሜሪካን ዝነበረ ተኣሪሙ ክቕፅል ተስፋ ንገብር። ብሓቂ ግን እዚ ናይ ዩኬ ይኣክል ብሓቂ ተስፋ እገብረሉ ኣነ። እቲ ምንታይ ካብዚ ዝሓለፈ ተማሂርና እቲ ኣብዚ ናይ ሰሜን ኣሜሪካ ዝተገበረ ጉድለታት ኣብኡ ንኸይድገም፣ ከምኡ ብሓቂ ጥርኑፍን ብሓቂ ብሱልን ኮይኑ ድማ ነቲ ብሕጂ ዝግበር ኣብ ሃገራት ኣውሮጳ እውን ይጅመር ኣሎ። ንኣብነት ኣብዚ ናይ ቁሩብ እዋን ሪኤ ነይረ፣ ኣብዚ ናይ ኖርወይ ናይ ይኣክል ባይቶ ንክንመርፅ ንተኣከብ ድብል ሪኤ ነይረ። ብሓፈሽኡ ኩሉ ከምዚ ፅፉፍ ድኸነ ከምዚ ክገልፅልና ዝፀንሑ ፅፉፍ ድኸነ ኣካይዳ ተኸቲሉ ነቲ ይኣክል ከማዕብሎ፣ ነቲ ይኣክል ድማ ዝያዳ ኣድማዒ ኮይኑ ይኣክል ክበሃል ከሎ፣ ኣነ ከምዚ ንዓይ ዝርዳእኒ ይኣክል ክበሃል ከሎ ናቱ ግንባር ናቱ ሓይሊ እልይዎ ዘይኮነ ነቲ ክገብር ዝደሊ ህዝቢ ኣብ ውሽጢ ክገብር ዝደሊ ህዝቢ ኣለና፣ ኣብቲ ከባቢ ክገብር ዝደሊ ህዝቢ ኣለና። እንታይ ግን ይስእን እዚ ካባና ወሃብ ደገፍ ይስእን፣ ሓይሊ ይስእን። ፅባሕ ንግሆ ኸ ከምዚ እንተኾነስ መን ክሕግዘና ይኽእል ዝብል ስግኣታት ጠጠው ኣቢልዎ ኣሎ። እቲ ስርዓት ሓይሊ ስለ ዘለዎ፣ እቲ ስርዓት ብሓቂ ኣካይድኡ ድሓን ስለ ዝኾነ ኣይኮነን ደው ኢሉ ዘሎ። ከምዚ ዓይነት ጥርናፌታት ስለ ዘይብልና ጥራይ ኢና። ስለዚ እዚ ሕጂ ተበጊሱ ዘሎ ብፍላይ ካብዚ ሕሉፍ ናይ ዝሓለፈ ናይ ሰሜን ኣሜሪካ ጌጋታት ካብኡ ተማሂርና ነዚ ከምዚ ክገልፁልና ዝፀንሑ እዞም ኣሕዋት ንዕኡ ኣማዕቢልና ነቲ ካባና ሓገዝ ዝደሊ ህዝቢ ውሽጢ ዘሎ ይኹን ኣብቲ ከባቢ ዘሎ እቲ እጃምና ክንገብርን ነዚ ዘቕረብኩምልና ድማ ኣዝዩ ብሓቂ ንዓይ ኣነ ክሪኦ ከለኹ ፅፉፍን ንፁርን እዩ። ቢልና እንድሕር ከይድና ከዓ ድማ ነቲ ካብ ህዝብና ንፅበዮ፣ እቲ ህዝብና ካባና ዝፅበዮ ከዓ ድማ ከነተግብሮ ንኽእል ኢና። እዚ ስርዓት እዚ ከዓ ድማ ኣብ ናህና ሕመቕ ደኣሉ እምበሪ እንድሕር ከምዚ ዓይነት ጥርናፌታት ሃልዩ ኮይኑ፣ እንድሕር ከምዚ ዓይነት ምትሕብባራት ሃልዩ ኮይኑ ዝያዳ ነቲ ስርዓት ክወድቀሉ ዝኽእል መዓልታትን ሰዓታትን እንዳቐረበ ክኸይድ እዩ። ዝያዳ እዞም ናይ ዓዲ እንግሊዝ ይኣክል ናይ ዓዲ እንግሊዝ ብሓቂ ነዚ በኺሩ ዝፀንሐ ኣብዚ ናህና ኣሜሪካ በኺሩ ዝፀንሐ ንዕኡ ሓይሊ ክኾኖን እቲ ዝነበረ ጌጋታት ኣሪሙ ብሓቂ እቲ ህዝቢ ኤርትራ ዝደልዮ ናይ ይኣክል ክኸውንን ዝያዳ ድርኺት ክፈጥረሉ ተስፋ ይገብር። ስለዚ ነዞም ኣጋይሽና ብጣዕሚ እየ ዘመስግነኩም። እቲ ምንታይ ንሕና ክንሰርሖ ዘይግባእ፣ ክንሰርሖ ዘይከኣልና ትሰርሑልና ስለ ዘለኹም፣ ንሕና ዘይንገብሮ ትገብሩልና ስለ ዘለኹም በዚ ኣጋጣሚ ብሽም ህዝቢ ኤርትራ ከመስግነኩም እደሊ። ቀጻሊ ግን ከምዚ ሕጂ ኣዴና ክትብሎ ዝጸንሐት ነቲ ዝተሪፍና ዘሎ ክሳብ ትተሓተ ካልእ እውን ዘይበጻሕናዮ ነገር እንድሕር ሃልዩ ኮይኑ ንዕኡ እንዳመላእናን ነቲ ተጀሚሩ ዘሎ ናይ ይኣክል ምስ ኩለን ሃገራት ኣውሮጳ ንስተን ዋላ ነዚ ናይ ካናዳ እውን ጽቡቕ ወዲኦም ዘለዉ፣ እዚ ናህና እውን እቲ ገለገለ ዘየድሊ ነገራት ኣሪሙ ምስዚ ተሓባቢሩ ነቲ ንሕና ንደልዮን ህዝብና ዝደልዮ ዘሎ በኺሩ ዘሎ ምትሕብባር ኣብ ውሽጥን ኣብ ደገን ናይ ይኣክል ዝብል ቴማ ተጠቒምና ንኹሉ ኣሕቢሩ ነቲ ህዝቢ ነቲ ጸላኢና ከምቲ ንሕና ንደልዮ ናብቲ ንሕና ንደልዮ ሰዓታትን ተኣኪብና ናይ ልብና ክንገብር ዓቢ ሓገዝ ክኾነና እዩ እሞ ኣሕዋትና እቲ ትፅዕርዎ ዘለኹም ኣዚና ኢና ነመስግነኩም። ንሕና እውን ኣብቲ ቦታ ስለ ዘየለና እቲ ክንሳተፎ ዝግባኣና ባህ ኢልና ክንሱ ክንሳተፎ ዝግባኣና ኣብኡ ስለ ዘየለና እምበር ብሓሳብን መንፈስን ምስቲ ዝእከብ ዘሎ ህዝቢ ሕጂ ኣዴና ደሃብ ክትብሎ ፀኒሓ ንቕሎ ኣዴታት እሱ እውን ንቕሎ ኣዴታት ንቕሎ ኣዴታትና እዩ። ንዕኡ ተመርኪስና ድማ ኢና ንሕና ነቲ ክመፅእ ዝኽእል ጥርናፌታት ከነማዕብሎ ንኽእል። ስለዚ ኩሉ እቲ ብኣካል ኣብኡ ዘየለ ምስቲ ናይ ናብራ ስደት ብኣካል ስለ ዘየለ ንሕና ውሕዳት ኢና እሞ እዚ ንሕና ዘለናያስ ከድምዕ ይኽእል ድዩ ዘይኮነ ኩሉ እቲ ህዝቢ ኣብ ገገዝኡ ኮይኑ ምስዚ ናይ ይኣክል ብሓደ እዩ ዘሎ። ዝያዳ እንድሕር ደኣ ፅዒርናን ኩላህና ዓቕምና እንድሕር ገርና ድማ እቲ ንደልዮ ክዕወት እዩ። የቐንየለይ ነቲ ድሃብኩምኒ ዕድል ብፍላይ ሕድሪ ጀጋኑና ብናይ ግዜ ሕፅረትን ብናይ ካልእን ደይ ምስታፍና እዚ ንነብስና እንዳወቐስና እዚ ንስኹም ትሰርሕዎ ግን ኣነ ካብ መጠን ላዕሊ እየ ዘመስግነኩምን ዘድንቐኩምን። ከምዚ ንስኹም ትሰርሕዎ ነፍሲ ወከፍ ኤርትራዊ ዝሰርሖ ዘሎ ክንሰርሕ እቶም በኺርና ዘለና ክንሰርሕ ድማ ካብ ሕጂ በዚ ንሃትኩም እትገብርዎ ኣሰር ተኸቲልና ክንከይድን በዛ ኣጋጣሚ ለበባ ይሕልፍ እሞ የቐንየልና ኣጋይሽና፣ የቐንየልና ሕድሪ ጀጋኑ፣ የቐንየለይ ብጣዕሚ እየ ዘመስግን ንዝሃብኩምኒ ዕድል። Thank you. ታንክ ዩ ጨጓር ዳንጋ፣ ታንክ ዩ፣ ታንክ ዩ። ናቱ ኣለኻ ዶ? ናቱ እወ በዓል ኣቦና ተኽሉ መሓሪ ደኺምና ከይበሉ ከይተሓለሉ ትማሊ ኣብ ሜዳ ተረጋሪጎም ሕጂ ከዓ ምሳና ኣብ ጎንና ኮይኖም ይቃለሱ ኣለዉ። ፌሮ ሃቡለይ ነቦና ተኽሉ መሓሪ ከይተሓለሎም ናይ ብሓቂ ንዓና ክስታይ ኮይኖምና ዘለዉ እዮም ኣቦና ተኽሉ መሓሪ። ሕጂ እውን ሞጎስ ይሰማዓኩም ኣቦና ተኽሉ መሓሪ። ኣይ ሆፕ ከማኹም ኣብ ጎንና ኮይኖም ዝቃለሱ እውን በዚ ኣጋጣሚ ክሕብር እፈቱ። ደኺመ ከይበሉ ኣቦና ተኽሉ መሓሪ ናይ ብሓቂ ሳልኦም ከዓ ጠጠው ኢልና ኣለና ማለት እዩ። ለባማት መኸርቲ ተቃለስቲ ሃገራውያን ምሳና ስለ ዘለዉ ንሱ ከዓ ንዓና ሞር ንቅድሚት ከም ንኸይድ ከም ንጎይ ዝገብረና ዘሎ እሞ ኣይትሰኣኑ። ከም ኣቦና ተኽሉ መሓሪ እውን ተፀንበሩና፣ ተፀንበርዎም። እቲ ግዜ ናይ ኩልና ስለ ዝኾነ ዓብን ንእሽተይን ጓል ኣንስተይትን ወዲ ተባዕታይን ተጠማሚርና ኢና ንኸይድ። ታንክ ዩ ኣቦና ተኽሉ መሓሪ። በዚ ኣጋጣሚ ከመስግነኩም ፈቱ። ሎማዓንቲ እውን ሙሉእ መዓልቲ ሒዝኩም ኣውዒልኩም ገዛ ሙሉእ መዓልቲ ከይደኸምኩም ከይተሓለለኩም ምስቲ ኩሉ ዘለኩም ክስታይ ናይ ብሓቂ ታንክ ዩ። ቅሬታ ከዓ ንሕና ሓደ ሓደ ግዜ ኣብ መንጎ ገዲፍናኩም ዝኸድና ኣይትሓዙልና ኣቦና ተኽሉ መሓሪ። ታንክ ዩ። ናቱ ኣለኻ ተኾንካ ናቱ ሃሎ፣ ሃሎ። የቐንየልና ጨጓር ዳንጋ። ሰላም ሰላም። ኣጋይሽ ከይዶም ድዮም ኣለዉ እዮም? ኣለዉ፣ ኣጋይሽ ኣለዉ። ሓንቲ እውን ናይ መጠረሽታ መልእኽቲ ይፅበዩ ኣለዉ። መልእኽቲ ኣላቶም። በቃ እሞ እንተልዮም ኣነ ሓንቲ መልእኽቲ ክቦም ዘለኒ፣ እቲ ኩሉ መግለፂ ብጣዕሚ ፅቡቕ መግለፂ ክትቡ ውዒልኩም። ኣነ ሓንቲ ክላበያ ዝግባኣኩም ንዓኹም ግን እቲ ኣብ ዝሓለፈ ኣብ ኩሉ እንተርኢናዮ ንሕና ኤርትራውያን ዝኾነ ነገር ንጅምሮ ፅቡቕ ከይድ ሓደ ሓደ ነገር ዘዕንቅፉ ብዙሕ ግዜ የጋጥም። ምኽንያቱ ሕጂ ካብዚ ኩሉ ዝሓለፈ ተማሂርና ንዝኾነ ንሳትኩም ከም ኣብነታውያን ኮንኩም ሓደ መራሒ ኣብነታዊ ክኸውን ከም ዘለዎ ናይ ኩሉ ተፃዋርነት ክህልዎ ከም ዘለዎ፣ ሓደ ነገር ናቱ ኤገንስት እንተ ደኣ መፅዩ ብምርድዳእን ብናቱ ስኪል ማለት ኮሚኒኬሽን ስኪል ንሰባት ከመይ ጌርካ ተረድኦም ዓቕሊ ተፃዋርነት ክህልወኩም ከም ዘለዎ፣ ንሕና ኣብ ኩሉ እንተሪኢኻ ኣብዚ ናይ ዌስተርን ካንትሪ ንነብረሉ ዘለና ረእይዎም፣ ዝኾነ ነገር ክማጎቱ ከለዉ፣ ናቱ በቲ ክእለቶም እንታእስሙ ብሕርቃንን ብገለን ዘይኮኑ ብክእለቶም ገይሮም ተረዳድዮም ኣብቲ ናይ ሃገር ብዝኸውን ኩሉ ብሓንሳብ ኮይኖም ዝተፈላለያ ፍልልይ ክህልወና ክእል እዩ። ግን እቲ ዕላማና እንተ ደኣ ሓደ ኮይኑ ነዚ ሃገርና ዘፅንት ዘሎ ተካል ስርዓት ንኡ እንተ ደኣ ክነሸንፎ ኮይንና ንሕና ሓድነትና ትሪልና ንህዝብና ጠርኒፍና ከመይ ጌርና ንህዝብና ብሕግን ንዝኾነ ሰብ ኣብ ትሕቲ ሕጊ ማዕረ ኣብ ሕጊ ክንኣምን ከም ዘለና ዝኾነ ነገር ኣብዘን ውድባት ዝሓለፈ ዝነበረ ኣብ ስልጣን ሓደ ነገር ከይገበራሲ ኣብ ስልጣን ይካወና። ስልጣን ክትረክብ እንተ ደኣ ኮንካ ህዝቢ እዩ ክመርፀካ ዘለዎ። ነቲ ህዝቢ ንስኻ ኣርኣያ ምስ ትኸውን፣ እዚ ሰብ እዚ ንኣና ክመርሓና ይኽእል እዩ ብኩሉ፣ ብክእለቱ፣ ብብቕዓቱ፣ ብተፃዋርነቱ። ስለዚ ሓደ መርሓይ ኣርኣያ ክኸውን ከም ዘለዎ፣ ናይ ህዝቢ ክብረት ናይ ህዝቢ ክህልዎ ከም ዘለዎ፣ ንህዝቢ እዚ ብኩሉ። ሕጂ ንሕና እንታይ ኢና ክንገብር? ኩሉ እቲ ዓቕምና ክእለት ናህና ክነርእዮ ክንክእል ኣለና። ጥራሕ ድልየት ናህና ኣነ ብስልጣን ይደሊ እየ ኢልካ ዘይኮነ ብከምኡ ዝመፅእ ስልጣን የለን። እንታይ ደኣ ብስራሕ፣ ብተፃዋርነት፣ ብክእለት ናትካ ከም ትውረድ። ሕጂ ከምቲ ሒዝኩሞ ዘለኹም እንተ ደኣ ኣበርቲዕኹም ሰሪሕኩም፣ ዋላ ፅባሕ ኣብቲ ሃገር እዚ ተካል ስርዓት ተኣልዩ ኣብቲ ሃገር ከይድኩም ከማን ኣብቲ ሃገርኩም ክትመርሑ ከም ዘለኩም፣ ከም ኣብነታውያን ክትሰርሑ ከም ዘለኩም፣ ነቶም ዝተጋገዩ ክትእርሙ ከም ዘለኩም። ስለዚ ንሕና ከም ሕብረተሰብ ንጠፍእ ኣለና። ውድባት ክንደይ ዓመት ሰሪሐን ወላ ሓንቲ ነገር፣ ሓንቲ ትጅምር፣ ሓንቲ ትጠፍእ፣ ገለ ይምፃእ፣ ገለ እዚታት ክጠፍእ ከም ዘለዎ ካብኡ ተማሂርና ንኩሉ ንከም ሕብረተሰብ ብሓንሳብ ከጓዕዘና ዝኽእል ክንጓዓዝ ከም ዘለና፣ ኣበርቲዕና ክንፅዕር ከም ዘለና፣ ንሓውና ፅቡቕ ግበር ንመንም። ከምዚ ተካል ስርዓት ኣብ ዓድና ዘሎ ቀና ሓደ ሰብ ሃብታም ወይ ሓደ ሰብ እንተ ምሁር እንተርእዩ ከጥፍኦ ጥራሕ ኩሎም ኣጥፊእዎም ዘሎ ከምኡ ቅንኣት ንሓውናስ ቅዱስ ቅንኢ ክንቀንእ ከም ዘለና፣ ንሓደ ክእለት ካባይ ብርትዕ እንተ ደኣ ኮይኑ ክኣምነሉ ክኽእል፣ እዚ ክመርሓኒ እዩ፣ እዚ ካባይ ይሓይሽ፣ እዚ ካባይ ከገልግል ዝኽእል ካባይ ንላዕሊ ክንብል ክንክእል ኣለና። ኣነ እየ ዝመርሕ፣ ኣነ እየ ዝኸውን ዝብል መንፈስ ኣባና ክህሊ ከም ዘይብሉ። ስለዚ ኣብነታውያን ክትኮኑ ኣለኩም። በቲ ጀሚርኩሞ ዘለኹም ከዓ ኣጆኹም፣ ተስፋ ንገብር እዚ ተካል ስርዓት ጠፊኡ ብሕግን ብቅዋምን ትምራሕ ሃገር ክንፈጥር። Thank you. ታንክ ዩ፣ ታንክ ዩ ናቱ ሓወይ። እወ ሓቅኻ ኢኻ። ህዝባዊ መንግስቲ ንምትካል እዚ ናይ ይኣክል ማዕበል ክሕግዘና እዩ ፅባሕ። ናይ ብሓቂ ክሕግዘና እዩ። ህዝባውያን መራሕቲ ንምልላይ እውን ክሕግዘና እዩ። እታ ናይ ፅባሕ ትመፅእ ቅዋም ንምሕላዋ እውን ክሕግዘና እዩ። I think ፅቡቕ ኣለኻ። ቅዱስ ቅንእን ውድድርን ኣብ ውሽጢ እቲ ቃልሲ የድልየና ኣሎ ከም ሕብረተሰብ ማለት እዩ። ፅቡቕ እዩ። ባዚት ኣለኻ ዶ? ባዚት ኣለኻ ተኾንካ፣ ባዚት፣ ክልተ። ኣለኹ ሓይለ፣ ይስማዕ ኣለኹ ዶ? ኣለኹ። ይስማዕ ኣለኹ ዶ? ኣለኹ ዶ? ማይክ ጥሩይ ይስማዕ ኣለኻ። እወ፣ ፅቡቕ ኣለኻ፣ ስማዕ። ስማዕ ኣለኹ። ግርም። ኦኬ፣ ሰላም ንኩልኹም ካብ ላዕሊ ክሳብ ታሕቲ። ኣጋይሽ ሓቂ ሓይሽ ደንጉየ ኣትየ፣ ኣብዚ ናይ መወዳእታ እዩ። ዳርጋ ኣብቲ ርእይቶ ዝህብሉ ነበሩ ውሑድ እዩ ነይሩ፣ ግን ሓፈሻዊ እቲ ናይ ይኣክል ናይ ዓዲ እንግሊዝ ብመገደይ ዓሚቕ እኳ እንተዘይኮነስ ቁሩብ ኣፍልጦ ስለ ዘለኒ ፅቡቕ ብል። እንታይ ክብሎም ይደሊ፣ እንቋዕ ኣብዚ ኣብፅሓኩም፣ እንቋዕ ኣብዚ ኣብቅዓኩም። ካልእ ተሪፈ ዘለዋ ሃገራት ኣብ ኤውሮጳ ከዓኒ ንዓኹም የማስለና። ኣነ ኣብ ጀርመን እየ ዘለኹ፣ ናብኡ ክንበፅሕ ንሰርሕ ኣለና በብከባቢና። ይኣክል ካብ ታሕቲ ክሳብ ላዕሊ ዝኸይድ፣ ይኣክል ምጉጅጃል፣ ይኣክል ጫለዳ ምውፃእ፣ እዚ እዩ እቲ ዕላምኡ። ካልእ ውድባት ብሓባር ክንሰርሕ ዶ ካልእ ምስኡ ክንሰርሕ ዝብል ኣዘራርባ ኣድካምን ኣህላኽን ስራሕ እንተዘይኮይኑ ካልእ ውፅኢት የብሉን። ስለዚ ይኣክል ከምቲ ናይ ዓዲ እንግሊዝ በፂሕኩሞ ዘለኹም እንቋዕ ሓጎሰኩም ደጊመ እየ ክብል ደሊ። ኣብኡ በፂሕኩምስ ኣብዚ ሕድሪ ጀጋኑና ኩሉ ትገብርዎ ከምቲ ኩሉ ሳዕ ከም ወትሩ ትምስገኑ ዝግብኣኩም እዩ። እስኻትኩም ከዓ እቶም ናይ ዓዲ እንግሊዝ ከዓ ኣብኡ በፂሕኩም ሽማግለታት መሪፅኩምስ ኣብ ከምዚ በፂሕኩም ሓበሬታ ክትህቡ ምምፃእኩም እንቋዕ ሓጎሰኩም እየ ዝብል ደጋጊመ እየ ክብል ደልየ ማለት እዩ። ካልኦት ከዓ ከምቲ ናሃትኩም ይኸዳ ኣለዋ፣ ይኸዳ ኣለዋ ኩለን፣ ጠጠው ዝበለ የለን፣ በብዓቕሙ ጥራሕ ከም ናትኩም ጥርኑፍ ስለ ዘይገበረ እዩ። ኣብ መወዳእታ ግን ሓንቲ ብኤሮጳ ደረጃ ናይ ይኣክል ንምቋም ከምቲ ብኣሜሪካ ዝገብሮ ዘሎ፣ ኣሜሪካ ክጅምር ከለኻ ጉድለታት ህለውካ እዩ። ጉድለት ጥራሕ ዘይኮነስ ጉድለት ደልዮም ክዕንቅፉ ዝደልዩ ባእታታት እውን ኩሉ ሳዕ ነይሮምን ኣለውን ክህልዉ ከዓ እዮም። ነዚ ግን ኣሜሪካን በዲሆሞ እኸዱ እጓዓዙ እዮም ዘለዉ። ብኣሉታዊ መልሲ ብኣሉታዊ ምርኣይ ጥራሕ ግን ፅቡቅ እውን ኣይመስለንን። ደጋጊሙ ንዑ ዝረብ ዘረባታት ዝሰምዕ ዝፀናሕኩ እየ ንዑ ዘብሎ ዘለኹ። ብዝኾነ ግን ካብቲ ናታቶም፣ ካብቲ ጉድለታቶም፣ ካብቲ ዝሃብዎ ከዓ መምሃሪ፣ ካብ ዓዲ እንግሊዝ ከዓ ካልኦት መፅአን ስዒበን ዝመፃ ካብ ናይ ኤውሮጳ እንድሕር ኮይኑ፣ 100 ካብ 100 ሙሉእ ነይሩ ክበሃል ኣይከኣል። ናይ ዓዲ እንግሊዝ ማለት ከምኡ ስለ ዘየለ እየ ኣሎ ዝኾነ ግን ኩሉ ዝኽእል ካብኡ ተማሂርካ ተማዕብሎ ጥራሕ ኢኻ፣ ካልእ ኣይኮነን። ከተባእሰሉ ኣይኮነን፣ ክትምክሓሉ ኣይኮነን። ሶም ዘይገበርዎ ንሕና ጌርና ኢልና ክንዛረብ ኣይኮነን። እንተተገይሩ እውን እንታይ ደኣ እታ ናቶም ጎዲላ ዝነበረት ንዓና መምሃሪ ንዓና፣ ዋ ሓይሊ መንእሰይ ዲሲ የለውን እዮም ኣለዉ እምበር እንሂዳ ተኾይኖም ዘይህልዉ ሃልዮም ይኸዱ ይሰርሑ ኣለዉ። ናይ ኣሜሪካ ንዓይ ዲኻ ውፅኢትካ ሓይሊ መንእሰይ? ነ ኣብኡ ከለኹ ንዓየ ጠፊኦም ደሃዮም ስለ ዘይብለ ኣለዉ ትብል ኣለኻ። ኦኬ፣ ጎኦም ቀፅል። ደሃይ ናቶም ስለ ዘይብለ። እሞ ዲሲ እንድሕር ዘየልየ እሞ ካልእ እውን ቀፃሊ እንታይ ክህልዎን እዩ ብናተይ ኣረኣእያ ማለት እዩ። ኣነ ከም ዘለዎ እዩ ዝፈልጥ። ኣነ ከም ዘለዎ እዩ ዝፈልጥ። ከም ዘየለዉ ትፈልጥ ተኾንካ ከዓኒ ትብል ትኽእል ኢኻ። ስለዚ ሳሆም ትብል ተኾንካ ኣነ ከም ዘለዎ እዩ ዝፈልጥ። ናይ ዲሲ እንድሕር ዘይቀፂሉ ካልእ እውን ኣይክቕፅልን እዩ። እዚኣ ክንኣምነላ ክንክእል ንትምክሕቲ ኣይኮና ንገብር። ስለዚ ንውድድር ንጃህራ እንተኮይና ኣይክንዕወት ኢና፣ ረብሓ ዝጠላም ጉጅለ ኢና ክንሰርሕ። ስለዚ ድሓን ኣብዚ ናይ ሎሚ ክንመፅእ ኣለዉ፣ ሰርሑ ኣለዉ፣ ይኸዱ ኣለዉ። እዚ ሓፂር መልሲ ኣብ ካልእ ዘረባ ይንኣቱ። ኣብ ናይ ሎሚ ምሸት ዝነበረ ናይ ዘሎ ሕጂ ምሸት እኳ ለይቲ እዩ ኮይና ዋላ ዝነበረ እንተኮይኑ ግን እቲ ዘካየድዎ ሕልኽላኻት ሰጊሮም እምበር ስቕ ኢሎም ከም ዘይበፅሑ ርዱእ እዩ። ምክንያቱ ኤርትራውያን ኣብ ቆየቋ ዝያዳ ንጥምት፣ ኣብ ህልኽ ዝያዳ ነምርሕ፣ ኣብ ከምኡ ኢና፣ ከምኡ ስለ ዝኾንና ኢና ከዓ ንድሕሪት ተመሊስና ዘለና እምበር ቀደም እዚ ጉጅለ ኢሳያስ ክሳብ ሕጂ ክፀንሕ እንተገበኦን ባዕሉ ዓው ኢሉ ስለ ዝነገረና ኣዋሳ ከይዱ ክኣቱ ንኤርትራ እውን ክምለስ ኣይምኽኣልን ነይሩ። እንተገበኦን እንተተመልሰ ከዓ ኣብ ቤት ማእሰርቲ ይኣቱ ነይርዎ። ምክንያቱ ሃገር ኣረኪበካ ኣለኹ ዝበለ፣ ሃገር ኣረኪበካ ኣለኹ ዝበለ ነቶም ብሓይልና፣ ብሓይሊ ኣምላኽ፣ ብቃልስና ከዓ ነቲ ዝገበርናዮ ቃልሲ ኣምላኽ ሓጊዙና ተዓዊትና ሃገራዊ ናፅነት ዝኣወጅና ኣረኪበካ ኣለኹ ኢሉ ኣዲስ ኣበባ ከይዱ። ብሕመቕና ግን ክሳብ ሕጂ ኢሳያስ ኣሎ ማለት እዩ። ንዑ ንምሕዳር ከዓ ንቃለስ ኣለና። ይኣክል ንብል ኣለና። ይኣክል እንታይ እዩ? ይኣክል ውልቀ ሰብ ኣብ ገዛ ኮይኑ ኮፍ ምባል፣ ይኣክል ውድበይ ውድብካ፣ ይኣክል ሃይማኖተይ ሃይማኖትካ፣ ይኣክል ኣውራጃይ ኣውራጃኻ፣ ይኣክል ሓድሽ ሓይልታት ምፍጣር ከማን ኣቦታት ኣዴታት ገለመለ እዚ ንዓይ ዝሳ ጥራሕ እዩ። ናይ ወይዘሮ ደሃብ ምናልባት ካብ ኣርእስቲ ውፃእ ከይከውን ኣነ ዝፈልጦን ዝተሓበረንን እንተኮይኑ ንቕሎ ተበግሶ፣ እዚ ንቕሎ ኣዴታት ንውድባት ጥርናፈ እምበር ከምዚ ወይዘሮ ደሃብ ትገልፆ ዝነበረት ኣይኮነን። ሕጂ ኣካይዳን ኣገባብ ቀይሩ እንተኮይኑ ኣይፈልጥን። እዚ ከዓ ድሕሪ ይኣክል ዝመፀ እምበር ቅድሚ ይኣክል ከዓ ዝተፈጥረ ኣይኮነን። እዚ ሕጂ ይኣክል ክትዕንቅፉና ኣይትፈትኑ ዝብል ድምፂ ነይሩ። እዚታት ኣብኡ ኣትየ ብዙሕ ክዛረብ ኣይኮንኩን፣ ግን እዚታት እውን ንዓና ይኣክል ኣነ ኣነ ምባል ይኣክል ብሓባር ካብ ከተማታት ጀሚርና ክሳብ ሃገር፣ ካብ ሃገር ክሳብ ኮንቲኔንት ናብኡ ኢና ንምርሕ ዘለና ይኣክል ሕጂ። ደሓን ኣቶ ሓዘት ዋናታት እኮ እስኻ ሽማግለ ስለ ዝኾንካስ ኣነ ይፈልጥ ማለት ኣይኮነን። ንሱ እዩ ፀገምና። ሶሪ፣ ፅሑፍ የንብብ ስለ ዘለኹ እየ። መምርሒ ተልዩ ክትነግር ትኽእል ኢኻ። ናይ ኣዴታት በቦታት ዝውነን በቦታት ዝምራሕ ናይ ኣዴታት ኣይንፈልጥ ኢና። ካልእ ከይተዛረበና። ዝኾነ ኮይኑ ደሓን እንቋዕ ሓጎሰኩም ዓዲ እንግሊዝ፣ እንቋዕ ኣብፅሓኩም። ተሪፉ ዘሎ ከተማታት ናይ ኤሮጳ ንዓኹም የማስሎ። ከማኹም ይኹን። ቁልጡፍ ዝኾነ ብኤውሮጳ ደረጃ ናይ ይኣክል ባይቶ ክንፈጥር ከዓ በዓል ሙሉእ እምነትን በዓል ሙሉእ ተስፋን እየ። ተስፋ ጥራሕ ዘይኮነ በዓል ሙሉእ እምነት እየ። ኩሉ ከዓ ብበዓቕሙ ይሰርሓ ኣሎ፣ ኣብኡ የብፅሓና። እቲ ካልእ ዘረባ ደሓን ኣቶ ሓዘት ብዙሕ፣ እወ ደሓን ኣቶ ሓዘት ብዙሕ ምሳኻ ብዙሕ ክዛረብ ኣይኮንኩን። ፅቡቕ ውክልና ሒዝካ ኣለኻ፣ ሓላፍነት ሒዝካ ኣለኻ። ደሓን እሱ ስርሓሉ ኣብኡ ኣትየ ክብል ኣይኮንኩን። ስለዚ ወዲአ ኣለኹ። የቐነለይ። ኣድሚን። ደሓን፣ ደሓን፣ ደሓን። ጽቡቕ ክንገድፎ ኢና። እወ። ንሕና ንፈልጥ ሓንሳብ ሓይሊ መሳይ ክወድእ ደሓን። ክቡራት ኣሕዋት፣ ሓዘት ወይዘሮ ደሃብ፣ ንሕና ንፈልጥ እሞ እስኻትኩም ኣይትፈልጡን ኢኹም ምባል ዘረባ፣ እዚ ኸዓ ኢሳያስ ዝብሎ ዘረባ ኣይትድገሙ ክብለኩም እየ ዝደሊ። የቐንየለይ፣ ወዲአ ኣለኹ። ሓዘት፣ ታንክ ዩ። ኣንተ ወይ ተዘይተጋገ ኣብ ዓበት 90 ሓንቲ መልእኽቲ ካብዚ ናይ ሎሚ ዝነበረ ኣርእስቲ ወይ ካላትኩም እሞ ክሳብ ለበዋታት ርእይቶ ትውድኡ ይጽበ ኣለኹ ኢሉና ነይሩ ተዘይተጋገ። ምሳና እንተለኻ ጋሻና ኣሎ ተኾይኑ በታ ኣፍ ዓበት 90 ክጽውዓካ፣ እታ ናይ ቀደም ኣፍ ዓበት 90 ኣለኻ ዶ ምሳና? ናይ መጠረሽታ ካብዚ ናይ ሎሚ ዝነበረ ኣርእስትና ወጻኢት እያ ኢሉ ነይሩ እሞ ሕጂ እታ ዕድል ምተጠቀምናላ ነርና። ኣለኻ እንተኾንካ ክቡር ጋሻና፣ ሕጂ እውን እታ ዕድል ንዓኻ ክበካ። እስከ ደሓን ኣርከበ ኣለኻ ከማን እሞ ኣርከበ ሓዛ እሞ ኣርከበ ሓዛ ደሓር መልእኽቲ ኣላትኒ ካብዚ ናይ ሎሚ ኣርእስቲ ወጻኢ ኢሉ ነይሩ እሞ ብኸምኡ እየ ሕጂ እውን ዕድል ክህቦ ንዕኡ ክስታይ ገይረ። ኣርከበ እንድሕር ትሰምዓኒ ኣለኻ ክትሕዛ ትኽእል ኢኻ። እወ ይሰምዓካ ኣለኹ። ደሓን ሃቦ ዕድል። ኣነ ጽን ኢለ ክሰምዕ እውን እዩ ዘኽስበኒ። ብድሕሪኡ ክብል ይኽእል። ወላ ኣብ ዝኾነ እዋን ሽግር የብሉን ናተይ። ንዕኡ ዕድል ሃቦ ሓይሊ መንእሰይ፣ ሽግር የለን። ኣፍ ዓበት 90፣ ኣፍ ዓበት 90 ናቱ እያ ነይራ። እንተዘይተጋገ ንዓኻ ኣይኮነትን፣ I think ተስፋ ማርያም እዩ ነይሩ። ተስፋ ማርያም ኣሎ እንተኾይኑ ምሳና፣ ኣነ በታ ኣፍ ዓበት 90 እንድየ ዝፈልጣ። ተስፋ ማርያም ኣሎ እንተኾይኑ ምሳና፣ ንተስፋ ማርያም ዕድል ምሃብክዎ። ምኽንያቱ እታ መልእኽቲ ንህዝቢ ከመሓላልፋ ዝደሊ ዘሎ ብዝያዳ እውን ናይ ኤውሮፓ ህዝቢ ዳርጋ ክስታይ ምዃኑ ስለ ዝኸይድ ዘሎ፣ ተስፋ ማርያም ኣለኻ ዶ ምሳና? ኣውፅኣቶ ኣላ ኮምፒውተር ማለት እዩ። I hope ምስ ተመልሰ ዕድል ክንቦ ኢና ማለት እዩ። ኣርከበ ክትሕዛ ትኽእል ኢኻ። ኣርከበ፣ ኣርከበ፣ ያ፣ ሓዛ። ኣራይ፣ መጀመርያ ነቶም ኣጋይሽና፣ ብዓብዩ ድማ ነቲ ናይ ዓዲ እንግሊዝ እንቋዕ ሓጎሰኩም፣ እንቋዕ ኣብዚ ኣብፀሐኩም ክብል እደሊ። ነቲ ክትህብዎ ዝፀናሕኩም ንኹልና ዘሐጉስ ነገር እዩ። ሓንቲ ምንጪ ማይ ናብ ግራት ከብፅሕ ሓረስታይ ፅሪቲ ካናለ እንድሕር ዘይሰርሐ፣ እታ ማይ ክትበፅሕ ስለ ዘይትኽእል፣ ሕድሪ ጀጋኑና ፅሩያት ካናለ ኮይንኩም ነዚ ምንጪ ኣብ ኩሉ ዓድታት ዘሎ ናብ እዝኒ ህዝብኹም ተብፅሕዎ ዘለኹም ድማ ብዓብዩ ምስጋና ይግባኣኩም ማለት እዩ። ካብ መሓደርቱ ኣድሚን ኩልኩም ተፀዋርነትኩም ብምሉእ። ብመሰረታዊ ነገር ንሕና እንተ ደኣ እዚ ዓማፂ ስርዓት ኣብ ፍልልይና እዩ ዝነብር ኢልና፣ ኣብ ጉድለትና እዩ ዝነብር ኢልና ኣሚንና፣ እንታይ ፀገም እሞ ከዓ ክንገብር ኤርትራዊ ወኒ እንድሕር ኣለና፣ ክንገብር እቲ ፅቡቕ ብልቢ እንድሕር ንድግፎ ኮይንና፣ ብሞራል ንድግፎ እንተ ደኣ ኮይንና፣ እንታይ ደኣ እዩ ዝፈላልየና? ዝተፈላለዩ ነገራት ክመፁ ይኽእሉ እዮም። ረብሓታት ክመፁ ይኽእሉ። ህርፋን ናይ ስልጣን፣ ህርፋን ናይ ዝኾነ ኩሉ ክመፅእ ይኽእል ማለት እዩ። ፀቢብነት ገለ። እዚኦም ግን መዓስ እዮም ክመፁ ዝኽእሉ? መዓስ ኢና ክንሪኦም ንኽእል ኢልና ኢና ክንዛረብ ዘለና። እዚኦም እቲ ህዝቢ እዚ ናትካ እዩ ምስ በልናዮስ በሉ ንዓኹም ከዓ ዝግበአኩም ኢሉ ናይ ምምራፅ ዕድል ዘይንህቦ። እዚኣ እንድሕር ንርዳእ ኮይንና ብየማን ብፀጋም ኣብዚ ፓልቶክ ኣንፃረይ እንድሕር ተዛሪቡ ኣንፃሩ ክዛረብ ይህደድ። ዋ፣ እንታይ ማለት እዩ? እንታይ ክምልሰሉ? ንሱ ሓሳቡ ሂቡኒ ይቃለስ ስለ ዘሎ ከተባብዕ እዩ ዝግበአኒ። ኩሎም ዓይነት ውድባት ኣክንዲ ደገፍና ኣብ ምንቕቓፍ ስለምንታይ ነትብ? እተን ሕጂ ዝምስረታ ዘለዋ ጥርናፌታት ከዓ ነዚ ጉድለታት እዚ ብምእራም ናብ ሓደ ሃገራዊ ረብሓ ከምፀና ዝኽእል ነገር ብምሉኦም ኣብ ኩሉ ማዕዘናት ዓለም ዘለዉ ብዚ ዓይነት ርድኢት እንድሕር ደኣ ተፃዋርነት ንነብስና እንተ ደኣ ኣሚንና፣ መቸም ዝኣመነ ክገብር ዝኽእል ምዃኑ ካብ ኤርትራውያን ንላዕሊ ኣብነት የለን። ዘይከኣል ከም ዝከኣል ኤርትራውያን ብህይወት ዝኸድኩሞ ነገር እዩ። ስለዚ ንሕና ሓሳባት እንድሕር ደኣ መፂኦም፣ ነቶም ሓሳባት ንሃገራዊ ረብሓ እንተ ደኣ ኮይኖም ንዓይ ይጥዓመኒ ዘይኮነ ክንቅበሎም እዩ ዘለና። ክነተባብዖም እዩ ዘለና። ጉድለታት እንተልዮሞም ከ ቀሪብና ኣብ ክንዲ ማስ ሜድያ ኣብ ካልእ ብኣካል እውን እንዳተራኸብና እንተተዛተናሉ እዩ ዝሓይሽ። ኩሉ ግዜ እዚ ናይ ማስ ሜድያ ኩርባባ ካልኦት ሰባት ንሕማቕ ፀገማት ይዕድም ስለ ዝኾነ እቲ ክንብሎ ዝግበአና ሕማቕ ኣብ ክንዲ ኣብ ወይ ነቐፌታታት ብዓብዪ ንተኣርሽሙ፣ እዚ ማለተይ ግን ንኣድሚናትን ነመሓደርቲ ናይቲ ማስ ሜድያን ኣይኮንኩን። እተን ናይ ምንቅስቃሳት እዩ። ብኣካል ተራኺብና ኣብ ንዛተየሉ፣ እቲ ዝሓሸ ምርድዳእ ከምፅእ ዝኽእል እዩ። ምክንያቱ ፊት ንፊት ኣለኻ፣ ካብ ቃላት ዘይኮነሲ ካብ ገፅ እውን ዝንበብ ነገር ኣሎ። ገፅ ወዲ ሰብ እንዳሓለኻ ኢኻ ትዛረብ። ወለድና ከምኡ እዮም። ኣብ ከመይ ዓይነት ኩነታት ኣሎ እቲ ሰብ እውን ክትዛረቦ ዝግበአካ ቃላት ተትርሮን ተፍኩሶን እንዳበልካ ክትከይድ ክትክእል ከለኻ ኢኻ ምስ ሓውካ ትረዳዳእ። ርክብ ብኣካል ሓደ ስቱራ፣ ተሰቲሩ ኣሎ። እቲ ናትካ እናቱን ስራሓት ንበይኑ ኣሎ። ሎሚ ተረዳዳእካ ፅባሕ ትደግሞ፣ ድሕሪ ፅባሕ ኣብ ሓደ ፅፉፍ መንገዲ ክትበፅሕ ስለ ትኽእል። ጥራሕ ምእካብ፣ ሓደ ዓይነት ሓሳብ ዘለዎም ዘይኮኑስ ተጋጫዊ ሓሳብ ንዘለዎም ሰባት እውን ካብቲ ተኣኪቡ ዘሎ ሓይሊ ብመንገዲ ወከልቱን ካልእን ምዝርራብ እንተካየደ፣ ዘተ እንተካየደ፣ ብኣካል እንተተራኸበ፣ እዚ ህዝቢ እዚ ምሕረት ይወርዶ፣ እታ ትግባእ ስልጣን ናብ ኢዱ ንህቦ እሞ ደስ ንዝበሎ ከዓ ንሱ ኣመሓድረኒ፣ ተለኣኸኒ እዩ ዝብል ህዝቢ። ተለኣኸኒ፣ ተማእዘዘኒ፣ ክምርቐካ እየ ክብል ክኽእል እዩ እቲ ህዝቢ ማለት። እዚ ከዓ እቲ ህዝባዊ መንግስቲ ዝበሃል ዝገዝኦ ዝብለፀሉ ዝምዝሙዞ ኣይኮነን። ፅባሕ ከምኡ ኢልና ንርዳእ ተሊና ተጋጊና ኣለና። ስልጣን ንህዝቢ እንተ ደኣ ሂብናዮ፣ ናተይ ባርያ ኩን ንስኻ፣ ናተይ ልኡኽ ኩን ንስኻ፣ ኣነ ምርቓ ክበካ እየ፣ ንስኻ ጉልበትካን ሓንጎልካን ሃበኒ ዝብሎ መራሒ እዩ ዝደሊ እሞ እዞም ኣሕዋተይ፣ ተንኪ ኩልኩም ትገብርዎ ዘለኹም ኤርትራውያን ናይ ብሓቂ ፅቡቕ እዩ፣ ቀፅልዎ። ኤርትራዊ ወኒ ንምስባር እዩ እዚ ኩሉ ካብ መጀመርያ ክሳብ እዚ ስርዓት እዚ ተኸቲልዎ ዘሎ። እዚ ኤርትራዊ ወኒ፣ ሃገራዊ ወኒ፣ ሃገራዊ ኒሕን ሓቦን ፀጋ ሞራሉ ንምስባር ዝተኻየደ ክንመልሶ ክንክእል ኣለና። ከቢድ ክሳራ እዩ ጓኒፉና ዘሎ። ግዜ ከይነውሐ ንዳሕረዋይ ወለዶ ዕንወት ከየኸተለ ንሕና ክንሰብሮ ስለ ዘለና በዚ ዓይነት ወኒ ንዝመፅእ ኩሉ ሓሳባት ከዓ ተቐቢልና ኣብ ሓንጎልና መስሪሕና ኣሜን ኢልና ተቐቢልና ክንከይድ ተኽኢልና እዩ እሞ ተንኪዩ። ብዝተረፈ በቃ ኩሉ፣ ንኩልኹም ኤርትራውያን ናይ ብሓቂ እየ ዘመስግን። ብጣዕሚ ፅቡቕ ኢና ክንሰማዕ ኣምሲና፣ ናይ ኩልኹም ከዓ ሓደ ዓይነት እዩ ትወኒ። ተንኪዩ። ማይክ ፍሪ። ኦኬ፣ ስማዕ ኣለኹ። ጥዑም ዘረባ ኣርከበ፣ ጥዑም ዘረባ። ማዕዳ ናይ ኣቦታት እያ ትመስል ነይራ። ማዕዳ ናይ ኣቦታት። ይስማዕ ኣለኹ። ታንኪዩ፣ ታንኪዩ። ኣብ ሪጋ ሰብ ይርኢ ኣለኹን፣ ኣይ ቲንክ ተዘይተጋጌ ኣብ ሪጋ ሰብ ይርኢ ኣለኹ። ኣነ ግን ቁሩብ ቅር ዝበለትና ዓንተወይ ኣላ፣ ኣይተረዳኣትንን። ሕጂ እውን ስለ ዘለዉ በዓል ኣዴና፣ ረሃብ ዋላ ሓዘት ኣለዉ እውን። ዓንተወይ እንታይ ነይራ ቁሩብ እዚ ናይ ይኣክል፣ ዝቀውም ዘሎ ናይ ህዝቢ ኣብ ዝተፈላለየ ሃገራት ብውክልና ናብቲ ናይ ውዕሎ ደቂ ኣንስትዮ ክፅምበር ኣለዎ ዝብል ነይሩ። ማለት ሲ ብደረጃ ኤውሮፓ ወይ ብዞባ ኤውሮፓ ንኣብነት ሲ ናይ ህዝቢ ባይቶ ክቀውም ሲ እቲ ንቕሎ ናይ ኣዴታት ኣይድግፎን ከምቲ ተረዳኣና ኣነ ሕጂ ከረድኡኒ ተስፋ ገብር። ኣዴና ዳሃብ ዓንተወይ ካብቲ ዝህብኦ ዝነበራ፣ እቲ ናይ ዓዲ እንግሊዝ ባይቶ፣ እቲ ቆይሙ ዘሎ ሽማግለ ናብቲ ናይ ውዕሎ ደቂ ኣንስትዮ ኣብኡ ክፅምበር ኣለዎ ዓይነት እዩ ተዘይተጋጌ። ከምኡ ከዓ እተን ካልኦት ሃገራት ዘዝቆማ ናብቲ ናይ ውዕሎ ደቂ ኣንስትዮ ክኣትዋ እምበር ብደረጃ ሃገራት ድሓር ብደረጃ ዞባ ኤውሮፓ ሓደ ማእከልነት ክግበር ሲ ውዕሎ ደቂ ኣንስትዮ ኣይድግፎን ይመስለኒ። በቲ ናይ ኣዴና ዳሃብ ትብኦ ፀናሕክን። እንድሕር ከምኡ ኮይኑ ሓደ ንፁር ዝኾነ መግለፂ ካብ ንቕሎ ደቂ ኣንስትዮ ክንፅበ ኢና ኣለና ቅነ ማለት እዩ። ብፅሑፍ መልክዕ ንፁር ዝኾነ እንታይ ዓይነት ስትራተጂ ሒዙ እዩ፣ ዝግስግስ ዘሎ? እንድሕር እዚ ብደረጃ ኤውሮፓ ኦልሬዲ ቆይሙ እዩ። ሕጂ ተን ዝቆማ ዘለዋ ሃገራት ወከልተን ጥራሕ ክሰዳ ኣለወን ባህላይ ተኮይኑ፣ ኣይ ቲንክ ኣብዚ ሕጂ፣ እዚ፣ ንዓይ ሓደ፣ ዓንቃፊ እየ ዝብሎ ኣነ ብናተይ ርድኢት። ሜይቢ ጌጋ እውን ክኸውን ይኽእል እዩ፣ ግን ዓንቃፊ እየ ዝብሎ። ምክንያቱ ናተይ ናትካ ይኸውን ኣሎ ማለት እዩ። ደቂ ኣንስትዮ ብመሰረቱ እውን ካብቲ ካብቲ ናይ ኤውሮጳ ሃገራት ዝቆማ ዝመፃ እየን። ኣብቲ ብከተማታት ዝኸይድ ዘሎ እውን ይዋስኣ ኣለዋ እየን። ሕጂ እታ ንዓይ ቁሩብ ክስታይ ትኾን ዘላ፣ ሕጂ እውን እዚ ናይ ይኣክልሲ ብናይ ውክልናታት ድዩ ክጠራነፍ ወይሲ ናይ ናፃ ዜጋታት ምጥርናፍ እዩ? ብዘየገድስ ኣነ ኣበይ ናይ ውድብ ይነጥፍ ኣለኹ፣ ኣብታ ከተማ ግን ነብሰይ ወኪለ ጥራሕ ክኸይድ፣ ውድበይ ወኪለ ነቲ ናይ ይኣክል ክፅምበሮ ድዩ ዘለና? ሕጂ እዚ ቅድሚ ሕጂ እውን እቲ ኣልያንስ ኣብ ደገ ዝግበር ዝነበረ ንደሞንስትሬሽናት ኢሉ ዝወፅእ ዝነበረ ኮሚቴታት እውን ብዙሕ ፀገማት ይፈጥር ነይሩ እዩ። ምክንያቱ ገለ ውድባት ወይ ገለ ምንቅስቃሳት ንሕና ከምዚ ውክልና ናትና ከምዚ ክኣቱ ኣሎ፣ ንሕና ከምዚ ኢና፣ ከምዚ ክኸውን ኣሎ። ኣብ በዓል ስዊዘርላንድ ይኹን ኣብ ብዙሕ ናይ ኤውሮጳ ሃገራት ብዙሕ ክስታይ ገይሩ እዩ፣ ዓንቂፉ እዩ። ነቲ ተሓሕዛ ስለ ጌጋ ዝነበረ። እዚ ይኣክል ሕጂ ዝመፆ ዘሎ ነቲ ዝፀንሐ ካይዳ ድዩ ብውክልና ገይሩ ክጠራነፍ ዝድለ ዘሎ ኣብ መጨረሻ? ክስታይ ይተሓዋወስ ኣሎ። ሕጂ ኣነ ንኣብነት ከም ኣባል ናይ ሓንቲ ውድብ ኣብቲ ናይ ይኣክል ኣለኹ። ፀኒሐ ከዓ ብውድበይ ተወኪለ ከዓ ኣብቲ ባይቶ ከዓ ክህሉ እየ ማለት እዩ። ቁሩብ እዚ በለፅ ናይ ፖለቲከኛታት ዶ ኣይከውንን? ቁሩብ ንዓይ ከተረድኡኒ እየ እዚ ዘቕርቦ ዘለኹ። ብፍላይ እውን ኣዴና ደሃብ ኣለኽን፣ ሃዘት ኣለኹም። ንፁር ግን ኣይኮነን እቲ መልእኽቲ ናይ ውዕሎ ደቂ ኣንስትዮ እንታይ እዩ? ንፁር ኣይኮነን። ምክንያቱ ኣብ ኣገላልፃ ሜቢ ኣብቲ ርድኢት ናይ ቃላት ወይ ኣብቲ ኣታናትና ክስታይ ክኸውን ይኽእል እዩ። ግን ንዓይ ኣነፀረለይን ኣሎ፣ ፈፂሙ ይነፀረለይ። ናበይ እዩ ክኸይድ? ናበይ ገፁ እዩ ድሓር ኣብ መጨረሽታ? ኣይ ሆፕ ነዚኣ እንድሕር መፂኡ ኣሎ። ሕጂስ ይኣክል፣ ሕጂስ ይኣክል፣ ሕጂስ ይኣክል ኣለኻ ምስለኒ ትሰምዓኒ እንተለኻ፣ ማይክ ንዓኻ ክቡር ሓውና። ሰላም ሰላም ኣሕዋት፣ ሶሪ፣ ሓይሊ መንእሰይ፣ ምናልባሽ ኣነ ዓንተቦይ ኣብ መወዳእታ መልእኽቲ ካብዚ ናይ ሎማዓልቲ ወፃኢ ናይ ውልቀይ መልእኽቲ ሶሪ፣ ተስፋ ማርያም ክስታይ ገይረካ ማለት እዩ፣ ኣይተሓዘለይ። ደሓን ተቐጣይ ተኽሎም። ክትፅሕፈለይ ከለኻ ሲ ኣነ ኣይኮንኩን ዝበልካኒ መሲልኒ፣ ኣብኡ ከለኹ ክስታይ ገይረ፣ ኣይተሓዘለይ፣ ሶሪ። ና ና ና። እወ፣ ፅበየና ፀኒሕካ፣ ኣይተሓዘለይ እሞ፣ ጎን፣ ሶሪ ሶሪ። ኦኬ፣ ታንክ ዩ ታንክ ዩ ሓይሊ መንእሰይ። ብልክዕ ካብዚ ናይ ሎምዓልቲ ውፅእ ዝበለት ግን ከዓ ንእግሪ መገደይ ክብላል ንዝበልኳ ነገር እያ ማለት እዩ። ብሓፈሻ እዚ ናይ ኣብ ኢትዮጵያ ዝግበር ዘሎ ወይ ከዓ እዚ ትማሊ ናይ ኢትዮጵያ ፕራይም ሚኒስተር ዝበሎ ማለት እዩ፣ ውክልና ተዋሂብኒ እዩ ዝብል ካብ ባዶ ወይ ድማ ካብ ዚሮ ዝተላዕለ ኣይኮነን። ብልክዕ ዓብዪ መልእኽቲ ሓዘል እዩ። ሓደ ነገር ዝጨበጦ ነገር ስለ ዘለዎ እዩ ከምኡ ኢሉ። እዚ ድማ ነዚ ናህና ክውንነት ኣብ ግምት ምእታው ማለት እዩ፣ ገለ ነገር ክንገብር ከም ዘለና ዘዘኻኽር ነጥቢ ማለት እዩ። ምናልባት ብፅሑፍ ትከታተሎ ትኾኑ ኣይትኾኑ ኣይፈልጥን እየ። እዚ ዶክተር ያዕቆብ ሃይለማርያም ዝተባህለ ማለት Demarcation and Question of ኣሳብ እትብል ማለት እዩ። ኣብ ፅሑፉ ብዛዕባ ጉዳይ ዓሰብ፣ ብዛዕባ ሂስቶሪካል ራይት ከም ዘለዎም ባሕሪ ክህልዎም ዝብል መጎት ማለት እዩ። ብክኢላታትን ብምሁራትን ብዲፕሎማስን ብዙሕ ዝሰርሕሉ ከም ዘለዉ መብዛሕትና ንከታተሎ ሓቂ ማለት እዩ። ሕጂ እዚ ነገር እዚ ዳርጋ ንሕና ሎም መዓልቲ ባሕርና ንስእና ኣለና፣ ፅባሕ እውን ሃገርና ንስእና ኣለና። በዚ ኣጋጣሚ እዚ ናይ ኢትዮጵያ ስነ መጎት ምናልባት ከም ነጥቢ በይኑ በይኑ ከም ዛዕባ ዘይ ማለት እዩ። ኢትዮጵያ ሲ ነቲ ታሪክ ልክዕ እንድሕር ተረዲእና፣ ኢትዮጵያ ብዝኾነ ይኹን መግዛእታዊ ውዕላት ኣክሰስ ናይ ባሕሪ የብላን። ኢትዮጵያ ድማ ዶባታ ከም ኩሉ ሃገራት ኣፍሪካ ብመግዛእታዊ ውዕላት ዝቆመ እዩ። እንታይ ማለት እዚ ክንብል ከለና፣ ኩለን ሃገራት ኣፍሪካ ድሕሪ 1884 ብመሰረት በርሊን ኮንፈረንስ ንኣፍሪካ ስክራምብል ገብራ ወይ ከዓ ክጓዛዚኣ ምስ ወሰና፣ ናይ ኩለን ሃገራት ኣፍሪካ ዶባት ድሕሪ እዚ እዩ ተሓንፂፁ ማለት እዩ። ስለዚ ናይ ኤርትራ ዶብ እውን ልክዕ ከም ካልኦት ሃገራት ኣፍሪካ ዶባት ተሓንፂፁ ማለት እዩ። ኢትዮጵያ ካብቲ ሰዓት ጀሚራ ማለት እዩ ላንድ ሎክድ ኮይና፣ ከም ኩለን ኣብ ኣፍሪካ ዘለዋ ሃገራት ላንድ ሎክድ ካንትሪስ ከማን ላንድ ሎክድ እያ ማለት እዩ። ኢትዮጵያ ግን ነዚ ኩሉ ሓቂ ጎስዮም ሓድሽ ጭብጥታት፣ ሓድሽ ዲፕሎማሲ ፃዕሪ እንዳገበሩ ኣክሰስ ናይ ባሕሪ ኣለና እዩ፣ ዝግበኣና እዩ፣ ታሪካውን ሕጋውን መሰል ኣለና እንዳበሉ ይዕንድሩ ኣሎ ማለት እዩ። ስለዚ ነዚ ክብሉ ዘኽእሎም ዘሎ እውን ናይ ኢሳያስ ፕሮሚስስ እዩ ማለት እዩ። እዚ ሓቂ እዚ ኣብ ቦትኡ እንዳሃለወ ከሎ ዓድና ኣብ ንስእነሉ ዘለና ኣጋጣሚታት ጠቂምና ክሰብ ዘለና ኣብቲ ክሪቲካል ጃንክቸር ኦፍ ሂስትሪ ኢና ዘለና ማለት እዩ። ስለዚ ንፀበት ፍልልያት ንጎኒ ገዲፍና ብሓባር ናይ ሓባር መድረክ ፈጢርና ኩሉ ኤርትራዊ ኣብ ሙሉእ ዓለም ዘሎ ነቲ ንኣሽቱ ፍልልያት ገዲፉ ነዚ ናይ ሓባር ዕላማ ጠሚቱ ነዚ ስርዓት ምእላይ ጥራይ ሃገሩ ከድሕን ዝኽእል እሞ በዚ ኣጋጣሚ እዚ ምናልባሽ ከም ኣርእስቲ በይና እዚኣ ኣነ ዳርጋ ንሰዓት ክዛረበላ ክእል እየ ማለት እዚኣ ናይ ሂስቶሪካል ፋክት ናይ ኢትዮጵያ፣ ኤርትራ፣ ናይ ካልኦት ሃገራት ኣፍሪካ ብዛዕባ ባውንድሪ ፎርሜሽን ማለት እዩ፣ ብዛዕባ እቲ ሌጋል ዲዩቲ ናይ ኩለን ሃገራት፣ እቲ መግዛእታዊ ውዕላት ዝተኸበረ ምዃኑ፣ በዚ እንድሕር ከይድና ድማ ኢትዮጵያ ኣብ ትሕቲ ዝኾነ ይኹን ፀቕጢ፣ ኣብ ትሕቲ ዝኾነ ይኹን ሰርከምስታንስስ ኣክሰስ ናይ ባሕሪ ከም ዘይብላ፣ ነቲ ዘምፅዎ ዘለዉ ቦገስ ክሌም ድማ ብዘለዎም ብቕዓት ናይ ዲፕሎማስን ካልእን ክእምኑ ብዙሕ ይፅዕሩ ኣለዉ፣ ብዙሓት ምሁራቶም የሳትፉ ኣለዉ ማለት እዩ። ነዚ ከም በይኑ ኣርእስቲ ክንዛረበሉ ንኽእልና፣ ግን ሎሚ ነዚታት ኣብ ግምት ብምእታው ማለት እዩ ዓድና ኣብ መንጎ ምህላውን ዘይምህላውን ደው ኢላ ኣብ ዘለትሉ ሰዓት ንሕና ንንኣሽቱ ፀበብቲ ፍልልያት ገዲፍና ኣብዚ ናይ ሓባር መድረክ ብሓንሳብ ኮይንና ይኣክል እንተንብል እሞ ከዓ ናይ ሓባር ፅላል እንተነቁም ነዚ ስርዓት እዚ ናይ ብሓቂ ክሪቲካሊ ቻለንጅ ምገበርናዮ ማለት እዩ። ስለዚ በዚ ኣጋጣሚ እዚ ኩላህና ኤርትራውያን ኣብ ምላእ ዓለም ዘለና ነዚ ናይ ሓባር መድረክ ንርዓሞ ነዚ ስርዓት እዚ ናይ ብሓቂ ከም ሓደ ፎርሚደብል ሶሻል ሙቭመንት ደው ኢልና ናይ መጨረሻ ሾት ንሃቦ። በዚ ጌርና ከዓ እዚ ስርዓት እዚ ክእለ ይኽእል እዩ። እዚ ኣንፃላሊልና ዘሎ ናይ ሓደጋ ናይ ሃገርና ድማ ክእለ ይኽእል እዩ ማለት እዩ። ስለዚ እንድሕሪ ምናልባሽ ንመጀመርያ ኣብዚ ናይ ሕድሪ ጀጋኑ ኣትየ ድምፀይ የስምዕ ዘለኹ ማለት እዩ። ብዛዕባ እዚኣ ርእሲ እዚኣ ናይ ሂስቶሪካል ባክግራውንድ ናይ ምሉአን ሃገራት ኣፍሪካ እቲ መግዛእታዊ ውዕላትን እቲ ሕጋዊ መዳያቱን ምናልባሽ ኣስፊሕና ብጥልቀት ክንዛረብ ንኽእልና ማለት እዩ። ግን ንሕጂ ናይ ብሓቂ እዚ ጉዳይ እዚ ህፁፅ እዩ። ኣብ ሓደጋ ኢና ዘለና። ኩላህና ድማ ንኣሽቱ ፍልልያትና ገዲፍና ኣብቲ ናይ ሓባር መኣዲ ብሓባር ኢድና ንሰደሉን ብሓባር ንስጉመሉን ኣጋጣሚ ክንፈጥር በዚ ኣጋጣሚ እዚ ይላቦ። ይቕነየለይ። ታንክ ዩ። ታንክ ዩ ክቡር ጋሻና። እዛ ኣልዒልካያ ዘለኻ ኣርእስቲ ኣገዳሲትን መሃሪትን እውን ስለ ዝኾነት እንተተኻኢሉ ኣይ ሆፕ ንእግሪ መገደይ ግዜ እንተለካ ኮይኑ ኣብዚ ሰሙን እዚ ኣብ ዝመፅእ ዘሎ መዓልትታት መደብ ክንሕዘልካ ንኽእል ኢና። ምኽንያቱ ብዙሕ ህዝብና ነዚ ኣካይዳ ንምድንጋር ተማሂዙ ዘሎ ኣብ መንጎ ኢሳያስን ኣቢየን ኣፍልጦ ዝጎደሎ ሕብረተሰብና ብፍላይ እውን ኣብ ውሽጢ ኤርትራ ናይ ደገ ጥራሕ ዘይኮነስ ነቲ ናይ ውሽጢ ኤርትራ ዘሎ ብግቡእ እቲ ዝኸይድ ዘሎ ሃዋሁ ግቡእ ሓበሬታ እውን ስለ ዘይብሉ ኣይ ቲንክ ክቡር ጋሻና ገዛና ግዜ ጌርካ ሰሙን እዚ ፍቓድ እንድሕር ዕድል ሂብካና መደብ ክሕዘልካ ኣብኣ ከለኹ ንእግሪ መገደይ እዛ ሰሙን እዚኣ ኣብ ዝኾነ ናይ ግድን ኣይኮነን ዊክኤንድ ሓንሳ ሓንሳ መብዛሕትኡ ሰብ ኣብ ዊክኤንድ ገለ መልታት ኣሎ፣ ውራይ ኣሎ፣ ስድራ ቤት ኣሎ። ኣብ መንጎ ሰሙን እውን ክትመፅእ ፍቓደኛ ተኾንካ ግዜ ኣብ ዝህልወካ ተራኸብ ምሳና። በታ ተራኸብናላ መገዲ ጌርና እታ መዓልቲ ክሕዘልካ ይኽእል እየ። ምኽንያቱ ኣገዳሲ እዩ። እዚ ዝኸይድ ዘሎ ናይ ድንግርግር መስርሕ እንዲ እዚ ከዓ ብግቡእ ህዝብና ክፈልጦን ክመሃሮን እዩ ዝግብኦ። ብዝያዳ ነቲ ቃልሲ ባዕሉ እዚ ዕጥቂ ናበይ ገፁ ይኸይድ ኣሎ ፀላኢኻ፣ እንታይ ዓይነት ሞዴል ኦፐራንት ይጥቀም ኣሎ ፀላኢኻ እንተፈሊጥካዮ ኢኻ ኣድማዒ ቃልሲ እውን ተካይድ። ብፍላይ እውን ነቲ ኣብ ውሽጢ ኤርትራ ዘሎ ተጨፍሊቑ ዘሎ ንሕና ዕድለኛታት ብኩሉ መገዲ ሓበሬታ ክንረክብ ንኽእል። ናይ ደገ ጥራሕ ዘይኮነስ ነቲ ውሽጢ ኤርትራ ዝኸይድ ዘሎ ኩነታት እውን ንክንከታተል ዕድል ኣለና። እንተኾነ ግን ኣብ ውሽጢ ኤርትራ ዘሎ ህዝብና ተዓፊኑ እዩ ዘሎ ናይ ሓበሬታ ዓፈና። እዚ ከዓ ብጣዕሚ ኣገዳሲ እዩ። ኣይ ቲንክ ፍቓደኛ እንተኾንካ ነዛ ናይ ሎሚ ዝወዓልኩማ መደብ ከይትተሓዋወሰካ ኢለ ኣብዚ ዝመፅእ ዘሎ መዓልትታት ግን ቦታን መዓልትን ሰዓትን ክንሕዘልካ ፍቓደኛታት ኢና። ኣይ ሆፕ ኣፍተር 20 ኦክቶበር። ኦኬ፣ ኣፍተር 20 ኦክቶበር ክሕዛ እያ ኣብቲ ኣጀንዳ ናትና። ክሕዛ እየ። I hope ቀልጢፍና ርክብ ክንገብር ኢና ድሕሪ 20 ኦክቶበር ዘሎ። ዓይነይቲ ዊክኤንድ ትጥዕመካ ወይ ዓይነይቲ መዓልቲ ትጥዕመካ፣ ኣብቲ ናትና ፕሮግራምና ከዓ ክንሰርዖ ናይ ኣዋርሕ ዲብ ኣለና። ኣጋይሽ ክሳብ ወርሒ 11 ኣለና፣ ኣጋይሽ ኣለዉ። ግን እዚ ኣገዳሲ ስለ ዝኾነ ኣገዳሲ ሓበሬታ ህዝቢ ኣብ እዋኑ ክረኽቦ እውን ስለ ዘለዎ ይፅናሓለይ ዝበሃል ኣርእስቲ ኣይኮነን። That's why I hope 20 ወርሒ 10 ድሕሪ ሽዱሽተ መዓልቲ ማለት እዩ። ድሕሪ ሽዱሽተ መዓልቲ መደብ ክነውፅእ ኢና። ኣቐዲምና ግን ክንራኸብ ኢና ምሳኻ፣ መታን ሓቢርና እታ መዓልቲ ክስታ ክንገብራ። ታንክ ዩ። ኣገዳሲ ኣርእስቲ ምፂኻ። እዚ ከዓ ሓደ ካብቲ ማዕከን ናይ ሓበሬታ ህዝብና ክመሃረሉን ክጥቀመሉን ዘለዎ ስለ ዝኾነ፣ you are welcome። ዳርጋ ሒዝናያ ኣለና ማለት እዩ። ድሕሪ ዕለት 20 ዳርጋ ሒዝናያ ኣለና። እታ ዓይነይቲ ዕለት እያ ክንውስና ጥራሕ ኢና። ታንክ ዩ። ምክንያቱ መብዛሕትኡ ሰብ ብፅሞና እውን ክከታተላ ሕጂ ስለ ዝፀንሐ። እው ኣለና፣ ኣለና ሓዘት ኣለና፣ ኣጋይሽና ኣለና። በቲ ዝተራኸብናሎም መገዲ ክነራኸቦም ኢና። ያ፣ ፀገም ኣይኮነን። ታንክ ዩ። I think ኣብ ሪጋ ሰብ የለን። ግዜ ስለ ነዊሕ ዝሓዝናካ ኢና። ግን ኣብታ ትመፅእ ዘላ ድሕሪ ዕለት 20 መደብ ክንሕዝ ኢና። ንሕና እውን እግሪ መገድና ክንፈልጦን ክንመሃሮን ዘለና እቲ ናይ ኢንተርናሽናል ዕንደራ ዝኸይድ ዘሎ፣ ኣብኡ ብዙሕ ኣፍልጦ ከድልየና እዩ። ታንክ ዩ። I think መድረኽ ንተኸታተልትና፣ ኦኬ፣ መፂኻ ኣለኻ። ሕጂ ሲኣክል መፂኻ ኣለኻ። ኦኬ፣ ታንክ ዩ ሓይሊ መንእሰይ። ግዜ ሕጂ ኣይወስድን እየ፣ ምክንያቱ እቲ ኢንተርናሽናል ኣግሪመንትስ ኩለን ሃገራት ኣፍሪቃ ኣፅኒዐንኦ ክሳብ ዝርከባ ማለት እዩ። ንሕና እውን ልክዕ ከመን በቲ ኢንተርናሽናል ኣግሪመንትስ ክንቅየር ስለ ዘለና፣ እቲ ኢንተርናሽናል ኣግሪመንትስ ግን እንታይ ይመስል ነይሩ፣ ከመይ እዩ፣ ብሰፊሕ ክንዛረበሉ ፅቡቅ ኮይኑ ስለ ዝስምዓኒ፣ ብቐንዱ ከዓ ንዓና ምስዚ ዘሎ ህሉው ኩነታት ስለ ዝፅልወና ማለት እዩ። I think it's an opportunity ንሕና ባዕልና ንባዕልና ክንመሃርን ክንመላለእን ማለት እዩ። ስለዚ ካብ 20 ኦክቶበር ዘሎ ወላ 20 ንባዕላ ማለት እዩ፣ I can do it። እዚ ክብል ከለኹ ግን ብዙሓት ካባይ ንላዕሊ ፈላጣት ስለ ዘለዉ ክምልኡለይን ብሓባር ኮይና ድማ ነቲ ዘሎ ኩነታት ብዘንፀባርቕ መገዲ ህዝብና ክንምህር ናይ ኩላና ሃገራዊ ሓላፍነት እዩ ማለት እዩ። ብውልቀይ ኣነ ዝፈልጦ ክገብር ቁሩብ እየ። ይቐንየለይ። ማይክሮፎን ነቶም ካልኦት ዝፅበዩ ዘለዉ ክገድፈሎም። ታንክ ዩ።